ህላውነትካ ዝመልኦ ኩሉ ኣሎ እግዚኣብሔረይ። ኣብቲ ህላውነትካ ዝመልኦ፣ ኣብቲ መንፈስካ ዝመልኦ ኩሉ ኣሎ እግዚኣብሔረይ። ሃሌሉያ። የሱስ፣ ሃሌሉያ። የሱስ፣ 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 ሃሌሉያ። እግዚኣብሔር፣ ሃሌሉያ፣ ሃሌሉያ። ጎይታዬ፣ ማለትና ኮይኑ መንፈስካ ንደሊ ኣለና እግዚኣብሔር። ህላውነትካ ንደሊ ኣለና እግዚኣብሔር። ሃሌሉያ። እቲ ካብ ኩሉ ነገር ኣውፂኡ ናባኻ ጥራይ ከጠምተና ዝኽእል ህላውነትካ እግዚኣብሔር። እቲ ጥዑም መንፈስካ እግዚኣብሔር። ሃሌሉያ። ኦ ጎይታዬ፣ ሃሌሉያ። ከምቲ ዝግባእ ስምካ ክንጽውዖ ጎይታ፣ ከምቲ ዝግባእ ስምካ ክነኽብሮ ጎይታ፣ ከምቲ ዝግባእ ስምካ ክነመስግኖ ጎይታ፣ ህላውነትካ ንብል ኣለና እግዚኣብሔር። መንፈስካ ንብል ኣለና እግዚኣብሔር። ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ጎይታዬ፣ ሃሌሉያ። ብዙሕ ምስጋና ዝኸውን ንህላውነትካ ክበዝሕ እንከሎ እዩ ጎይታ። ሃሌሉያ። ብዙሕ ዕረፍቲ ዝኸውን ጎይታ፣ ብዙሕ ሰላም ክኸውን እንተኾይኑ እግዚኣብሔረይ፣ መንፈስካ ክመጽእ እንከሎ እዩ እግዚኣብሔረይ። ሃሌሉያ። ኦ ሃሌሉያ። ኢየሱስ፣ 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 ኢየሱስ። ሻላባዳባጋዛላባዲያናሞስ፣ ማንታላባዲያናሞስ፣ ሌግላራባዲያናሞስ፣ ማንታላላላላላላላሞስ። እግዚኣብሔር፣ ሃሌሉያ፣ ሃሌሉያ። ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር፣ ሃሌሉያ። ንስኻ ሕያዋይ ጓሳ ኢኻ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሕያዋይ ጓሳ፣ ሃሌሉያ፣ ሃሌሉያ፣ ሃሌሉያ። ስለ ፍቕርኻ ነመስግነካ እግዚኣብሔር፣ ሃሌሉያ። ስለቲ ዘይልወጥ ፍቕርኻ ጎይታ፣ ሃሌሉያ። ስለቲ ዘይልወጥ ጉስነትካ፣ ሃሌሉያ፣ ሃሌሉያ። እግዚኣብሔር። መንፈስ ቅዱስ፣ መንፈስ ቅዱስ። ኣብቲ ጎደሎ። ሃሌሉያ፣ መንፈስ ቅዱስ። ብመንፈስካ። ሃሌሉያ፣ መንፈስ ቅዱስ ጎይታ። ሕጂ እውን ንጽሊ ኣለና ጎይታ። ሕጂ እውን ንደልየካ ኣለና። ሃሌሉያ፣ ሃሌሉያ። ሕጂ እውን ንደልየካ ኣለና። ሃሌሉያ። እግዚኣብሔር፣ ሃሌሉያ። እግዚኣብሔር፣ ሕጂ እውን ጸጋኻ ንጽሊ ኣለና ጎይታ። ጸጋኻ ክበዝሓልና ጎይታዬ ንጽሊ ኣለና። ሃሌሉያ። ኦ ሃሌሉያ። ሓይልኻ ክበዝሓልና ጎይታ፣ ሃሌሉያ። ሞጎስካ፣ ኣብ ዝኸድናዮ ሞጎስካ ንደሊ ኣለና እግዚኣብሔር፣ ሃሌሉያ። ኦ ሻላማንዛላማርያናሞስ። እግዚኣብሔር፣ ሃሌሉያ። እግዚኣብሔር፣ ሃሌሉያ፣ ሃሌሉያ። እግዚኣብሔር፣ ሃሌሉያ። ጎይታዬ፣ ሃሌሉያ። እቲ ኣብ መስቀል ዝተወድአ ስሌና፣ ሃሌሉያ። ስሌኡ እውን ነመስግነካ ኣለና፣ ሃሌሉያ። ሃሌሉያ። እግዚኣብሔር፣ ሃሌሉያ። ስሌና ክትብል ዝሓለፍካ ጎይታ፣ ሃሌሉያ። ሃሌሉያ። ስሌና ክትብል ንወድኻ ኣሕሊፍካ ዝሃብካ እግዚኣብሔር፣ እንዳዘከርና ጎይታዬ ነመስግነካ ኣለና። እንዳዘከርና ንባርኸካ ኣለና። ሃሌሉያ። ኢየሱስ፣ ሃሌሉያ። ኢየሱስ። ሻላባዳባጋዳላባዲያናሞስ። ሃሌሉያ። እግዚኣብሔር፣ ሃሌሉያ። ኢየሱስ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስከ ስለቶም ዘይደሓኑ ኣሕዋትና ኸዓ ንጸሊ እስከ ኣሕዋተይ፣ ሃሌሉያ። ስለቶም ዘይደሓኑ ጎረባብትና፣ ሃሌሉያ። እግዚኣብሔር ንኹሉ ይኽእል እዩ። ሃሌሉያ። ስለቶም ዘይደሓኑ ንጸሊ። ሃሌሉያ። ኢድካ ሓጻር ኣይኮነትን ንበሎ። ሃሌሉያ። ሃሌሉያ። እታ ንዓይ ዝቐየረት ኢድካ፣ እታ ካብ ብዙሕ ዘውጽኣትኒ ኢድካ፣ ሕጂ እውን ህያው እያ። ሕጂ እውን ተኣምር ገባሪት እያ እንዳበልና ንኣምላኽ ንለምኖ። ሃሌሉያ። ኦ፣ ሃሌሉያ። ኩሉ መፍትሒ ኣብ ኢድካ እዩ። ሃሌሉያ። ኢየሱስ፣ ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ናባኻ ነቕርቦም ኣለና። ሃሌሉያ። ልቦም ንስኻ ክትረትዖ እግዚኣብሔር። ሃሌሉያ። ኢየሱስ። ሃሌሉያ፣ ሃሌሉያ። ዝበለጸ መጸግዒ ንስኻ ኢኻ እግዚኣብሔር። ዝበለጸ ጓሳ ንስኻ ጥራይ ኢኻ እግዚኣብሔር። ጓሳ ክትኮኖም እግዚኣብሔረይ፣ መጽለሊ ክትኮኖም፣ ሃሌሉያ። ክትድግፎም እግዚኣብሔር ኣቦ፣ ብሽም የሱስ ናባኻ ነምጽኦም ኣለና እግዚኣብሔረይ። ሃሌሉያ። ሃሌሉያ። ታሪኾም ጠቕላላ ክትለወጦ እግዚኣብሔረይ፣ ንስኻ እሙንን ጻድቕን ኢኻ እግዚኣብሔረይ። ሃሌሉያ። ንስኻ እሙንን ጻድቕን ኢኻ። ሃሌሉያ። ኢየሱስ፣ ሃሌሉያ። ኦ፣ ኢየሱስ። ኦ ላላላላላላላላላ ቦሻ። እግዚኣብሔር፣ ሃሌሉያ። ተመስገን እግዚኣብሔር። ተመስገን መድሓኒና። ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ። ኦ፣ ኢየሱስ፣ ንስኻ ከውሕና ኢኻ እግዚኣብሔር። ንስኻ እምባና ኢኻ እግዚኣብሔር። ሃሌሉያ። ብዘይ ብኣኻስ ኣበይ ምሃለና ሕጂ እግዚኣብሔር? ብዘይ ብኣኻስ ኣበይ ምሃለና ጎይታ? ንስኻ ስለ ዝረዳእካና ግን፣ ንስኻ ስለ ዘፍቀርካና ግን፣ ንስኻ ስለ ዝፈተኻና ግን እግዚኣብሔር፣ ናይ ሎማዓንቲ ሰባት ኮይናስ ክነመስግነካ፣ ክንባረኸካ፣ ስምካ ክንጽውዕ እግዚኣብሔር፣ እቲ ኣቦ ኣባ ዘብል መንፈስ ኣብ ውሽጥና ስለ ዘቐመጥካ ጎይታ ነመስግነካ ኣለና እግዚኣብሔር። ሃሌሉያ። ሃሌሉያ። ኢየሱስ፣ ኢየሱስ። ሃሌሉያ፣ ሃሌሉያ። ሃሌሉያ። ኢየሱስ፣ ሃሌሉያ። እግዚኣብሔር፣ ሃሌሉያ። ፍቕርኻ ዓሚቕ እዩ እግዚኣብሔር። ሰላምካ ብዙሕ እዩ እግዚኣብሔር። ዕረፍትኻ ድማ ኣይውዳእን እዩ እግዚኣብሔር። ሃሌሉያ። ስለ ኩሉ ተመስገን ጎይታ። ስለ ኩሉ ተባረኽ ጎይታ። ስለ ህይወተይ ተመስገን ጎይታ። ሃሌሉያ። ኦ፣ ሰላምካ ብዙሕ እዩ ጎይታ። ሰላምካ ብዙሕ እዩ ጎይታ። ኢየሱስ፣ ሃሌሉያ። ኦ፣ እግዚኣብሔር ተመስገን፣ ሃሌሉያ። ኣብቲ ዘይጠፍእ ብርሃን ጎይታ ስለ ዝደኮንካና እግዚኣብሔር ንባረኸካ ኣለና። ጎይታየ፣ ሃሌሉያ። እታ ንዓኻ ዝፈለጥናላ መዓልቲ፣ ሃሌሉያ፣ እንዳዘከርና ነመስግነካ እግዚኣብሔር፣ ሃሌሉያ። እንዳዘከርና ንባረኸካ ኣለና እግዚኣብሔር፣ ሃሌሉያ። ኩሉ ግዜ ክንዝክራ እግዚኣብሔር። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ሃሌሉያ። እቲ ኣነ ክኾኖ ዝግባኣኒ ንስኻ ግን ኮይንካልና እግዚኣብሔር፣ ሃሌሉያ። እቲ ንሕና ክንኮኖ ዝግባኣና ንስኻ ኮይንካልና እግዚኣብሔር፣ ሃሌሉያ። ጎይታየ፣ ሃሌሉያ። ምእንታና ክትብል፣ ሃሌሉያ፣ እግዚኣብሔር፣ ክብረትካ ቀንጢጥካ ሰብ ኮይንካ፣ ሃሌሉያ። ኦ የሱስ፣ የሱስ፣ ኣነ ዝፈትወካ፣ ሃሌሉያ። የሱሰይ፣ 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 ኣነ ዘፍቅረካ፣ መዓስ ኢኻ ትመጽእ፣ ኣነስ ናፊቐካ፣ ክሪኦ ንገጽካ፣ ሃሌሉያ። የሱሰይ፣ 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 ኣነ ዝፈትወካ፣ መዓስ ኢኻ ትመጽእ፣ ኣነስ ናፊቐካ፣ ክሪኦ ንገጽካ። የሱሰይ፣ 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 ኣነ ዘፍቅረካ፣ መዓስ ኢኻ ትመጽእ፣ ኣነስ ናፊቐካ፣ ክሪኦ ንገጽካ። ኢየሱስ፣ ሃሌሉያ። ኢየሱስ፣ ንስኻ መገረም ኢኻ፣ ሃሌሉያ። ኢየሱስ፣ ሃሌሉያ። እግዚኣብሔር፣ ሃሌሉያ። ከምዚ ኢልና እንተመስገናካ እግዚኣብሔር፣ ከምዚ ኢልና ናባኻ ተቐረብና ጎይታ፣ ሃሌሉያ። ጸጋኻ እዩ በዚሑልና እሞ ነመስግነካ እግዚኣብሔር፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። በየናይ ቃላት፣ በየናይ ቋንቋ ክገልጾ ምሕረቱ? በየናይ ቃላት፣ በየናይ ቋንቋ ክገልጾ ምሕረቱ? ብፍቕሩ ንልበይ ብሒቱ፣ ኢየሱስ ገይሩኒ እዩ ናቱ። ብፍቕሩ ንልበይ ብሒቱ፣ ኢየሱስ ገይሩኒ እዩ ናቱ። በየናይ ቃላት፣ በየናይ ቋንቋ ክገልጾ ምሕረቱ? በየናይ ቃላት፣ በየናይ ቋንቋ ክገልጾ ምሕረቱ? ብኢየሱስ ገይሩኒ እዩ ናቱ፣ ብፍቕሩ ገይሩኒ እዩ ናቱ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ኢየሱስ፣ ሃሌሉያ። ስለ ፍቕሩ እስከ ነመስግኖ፣ ሃሌሉያ። ስለ ፍቕሩ ነመስግኖ፣ ሃሌሉያ። ሃሌሉያ፣ ሃሌሉያ። መንፈስ ቅዱስ ስምካ ይባረኽ፣ ሃሌሉያ። ኣልፋን ኦሜጋን ኢኻ እግዚኣብሔር፣ ተመስገን። ኣልፋን ኦሜጋን ናይ ህይወትና ንስኻ ጥራይ ኢኻ እግዚኣብሔር፣ ሃሌሉያ። ዝነበርካን ዘለኻን ትመጽእን፣ ሃሌሉያ። ኢየሱስ፣ ሃሌሉያ። እግዚኣብሔር፣ ሃሌሉያ። ኢየሱስ፣ ስምካ ይባረኽ፣ ሃሌሉያ። ሃሌሉያ። ኢየሱስ፣ ሃሌሉያ። ሃሌሉያ። እግዚኣብሔር፣ ስለ ምድርና እውን ነመስግነካ ኣለና፣ ሃሌሉያ። ስለ ምድርና እውን ንጽሊ ኣለና እግዚኣብሔር፣ ሃሌሉያ። እግዚኣብሔር፣ ንዓኻ ኩሉ ቀሊል እዩ እግዚኣብሔር፣ ሃሌሉያ። ኦ፣ ነገር ኩሉ ኣብ ቅድሜኻ ቀሊል እዩ እግዚኣብሔር። ታሪኽ ምድርና እውን ክትልውጦ ንስኻ ትኽእል ኢኻ እግዚኣብሔር። ንኹሉ ትልውጥ ኣምላኽ ኢኻ። ሃሌሉያ። ስለዚ ድማ ኢኻ እግዚኣብሔር ድለዩኒ ክትረኽቡኒ ኢኹም ዝበልካ፣ ኳሕኩሑኒ እሞ ክምልሰልኩም እየ ዝበልካ እግዚኣብሔር። ድሌትና ብሽም የሱስ ንምድርና ክትፍውስ እግዚኣብሔር። ድሌትና እግዚኣብሔር ንምድርና ከተሐጉስ እግዚኣብሔር ብሽም የሱስ ንጸሊ ኣለና። እዚ እውን እግዚኣብሔር ሃሌሉያ፣ ስለቲ ክቡር ስምካ፣ ስለቲ ጸሎት ዘይኮነስ ስለቲ ክቡር ስምካ፣ ስለቲ ሓያል ስምካ ክትብል እግዚኣብሔር እዚ እውን ክትገብሮ ኢኻ እሞ ስለቲ ኩሉ ክንጽልዮ ዝጸናሕና እግዚኣብሔር ንስኻ ሰማዒ፣ ንስኻ ረዳኢ፣ ንስኻ ረዳኢ ኢኻ እሞ እግዚኣብሔር ስለቲ ቅዱስ ስምካ ኢልካ እዚ ስለ ትገብሮ ነመስግነካ ኣለና፣ ንባርኸካ ኣለና። ንስኻ ዓቢ ኢኻ እሞ ተመስገን። ሃሌሉያ። ሃሌሉያ፣ የሱስ ክርስቶስ ጎይታ እዩ። ሃሌሉያ፣ ንሱ በይኑ እሙን ኣምላኽ እዩ። ሃሌሉያ። እቶም ኣብኡ ዝውከሉ፣ ኣብኡ ጸሎቶም ዘውድቑ ኣይሓፍሩን እዮም። ኣብኡ ዝውከሉ ነገሮም ይጽብቕ። ሃሌሉያ፣ ሃሌሉያ። እግዚኣብሔር ንባርኸካ ኣለና። ሃሌሉያ። ትውክልትና ኣባኻ ንገብር ኣለና ክንብሎ ኢና። ሃሌሉያ፣ ሃሌሉያ። ኦ ሃሌሉያ፣ መንፈስ ቅዱስ ተባረኽ። ሃሌሉያ። ስምካ ይባረኽ መንፈስ ቅዱስ። ንዓኻ ዝኾነ ሃሌሉያ። ንዘለኣለም ጸኒዓ ትነብር መንግስትኻ ንዘለኣለም ህያው ኮይና ትነብር መንግስትኻ ንዘለኣለም ጸኒዓ ትነብር መንግስትኻ ንዘለኣለም ህያው ኮይና ትነብር። ህያው፣ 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 ህያው። ኩሉ ዝኽእል ነገረይ፣ ኣባኻ ኩሉ ዝኽእል ጉዳየይ፣ ኣባኻ ኩሉ ዝኽእል ነገረይ፣ ኣባኻ ኩሉ ዝፈልጥ ጉዳየይ፣ ኣባኻ ኩሉ ዝኽእል ነገረይ፣ ኣባኻ ኩሉ ዝፈልጥ ጉዳየይ። ነገረይ ውዱእ እዩ፣ ጉዳየይ ምሉእ እዩ፣ ጉዳየይ፣ ነገረይ ውዱእ እዩ፣ ጉዳየይ። ሃሌሉያ። ኣምላኽና፣ ሃሌሉያ። እስኻ እንተሰሚዕክናዮ ጸሎትና፣ እግዚኣብሔር ኣቦ፣ እስኻ ናይ ውሽጢ ልብና ትፈልጥ ኣምላኽ፣ ሃሌሉያ። እስኻ ገና ከይጸለና ከለና ትፈልጦ ጉዳይና፣ ሃሌሉያ። እግዚኣብሔር ኣባኻ ተተሰሚዑ ጉዳይና እኹል እዩ፣ ሃሌሉያ። ልብና እስኻ ትፈልጦ ኢኻ፣ ሃሌሉያ። ስምካ ይባረኽ መንፈስ ቅዱስ፣ ሃሌሉያ። ኣታ ድለዩ ክትረኽቡ፣ ለምኑ ክወሃበኩም፣ ኳሕኩሑ ክኽፈተልኩም ዝበልካ ኣምላኽ፣ ሃሌሉያ። እግዚኣብሔር እስኻ ትፈልጦ ኢኻ ውሽጥና፣ ሃሌሉያ። ተባረኽ መንፈስ ቅዱስ፣ ሃሌሉያ። ሕጂ ድማ ስለ ኩሉ ነገር ከነመስግነካ ኢና ክንብሎ ኢና፣ ሃሌሉያ። ስለ ነገርና ከነመስግነካ ኢና፣ ስለ ህይወትና ከነመስግነካ ኢና፣ ስለ ጉዳይና ከነመስግነካ ኢና፣ ስለ ከይፈለጥናካ እስኻ ስለ ዝፈለጥካና ከነመስግነካ ኢና ክንብሎ ኢና፣ ሃሌሉያ። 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 ተመስገን መንፈስ ቅዱስ። ንዓኻ ዝኸውን ምስጋና ኢና ኣምፂና ዘለና። ሃሌሉያ። ብጣቕዒት ሃሌሉያ ከነመስግኖ ኢና ንእግዚኣብሔር። ሃሌሉያ። ንዓኻ ኣምላኸይ፣ ንዓኻ። ሓድሽ ምስጋና ከይትንብብ ብዋዜ ከመስግነካ። ከፊትካለይ ደገ ጽድቅኻ ብዋዜ ስምካ ክባርኽ። ሓድሽ ምስጋና ከይትንብብ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ለይቲ ብቐትሪ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ደሪስካዮ፣ ውሽጠይ ሓጎስ መሊእካዮ። ንዓይነይ ሓዲስካለይ፣ ጸሎተይ መሊስካለይ፣ ንብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ይግባካ፣ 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 ሓይልና ዝኾነ ኣምላኽ፣ ሃሌሉያ። ክብሪ ንስሙ ይኹን። ሃሌሉያ፣ ሃሌሉያ። ጎይታ የሱስ ይባርኽኩም። የሱስ ጎይታ እዩ። እስከ ስለታ ምድርና ክንጽሊ ኢና። እግዚኣብሔር ንምድርና ተስፋ ኣለካ ክንብሎ ኢና። ስለ ኤርትራ ተስፋ ኣለዎ፣ ስለ ህዝባ ተስፋ ኣለዎ። ብሩኻት፣ ስለ ማሕበሩ ተስፋ ኣሎ፣ ስለ እሱራት ተስፋ ኣለዎ። ኣምላኽ ተስፋና ክንብሎ ኢና። እስከ ንምድርና እንዳዘከርና፣ ነቶም ኣብኡ ዘለዉ ሰባት እንዳዘከርና ሎሚ ክንጽሊ ኢና። በቃ እግዚኣብሔር ተስፋ ኣሎ። እስኻ ስለ ዘለኻ ሰናይ ነገር ካብ ኤርትራ ክወጽእ እዩ ንበሎ። እሱ ስለ ዘሎ፣ ንዑ ስለ ነምልኽ ሰናይ ነገር ኣሎ። ኣባ ተስፋ ኣለካ። እቲ ንኤርትራ ዝበልካዮ ተስፋ ኣሎ። እቲ ንህዝብኻ ዝበልካዮ፣ ንማሕበርካ ተስፋ ተዛረብካዮ፣ በቃ ይኹን ኣብ ዘበነይ በልዎ ብሩኻት። ኣብ ዘበነይ ይኹን በልዎ። ንሕና ካህናት ኢና። ካህን ከ እንታይ ይገብር እዩ? የማልድ እዩ ብሩኻት። ነማልድ እስከ። ኣነ ንምድረይ ተስፋ ኣለዎ። ንምድሪ ኤርትራ ተስፋ ኣለዎ። ኣብ ዘበነይሲ ክበጽሓ እዩ ንበሎ። የሴፍስ እንታይ ገይሩ? ንምድሪ ክበጽሓ እንዲ ሬሳ ይተማልእዎ ኢሎሞስ ተሰኪሞሞ፣ ናቱ ጥራሕ እዩ ተሰኪሙ ወፂኡ፣ ካብ ኣሕዋቱ ኹን ካብ ካልእን። እስከ ተስፋ ኣለዎ ብሩኻት። ብመጠን ዝደወልናሉ፣ ብመጠን ዘበልናሉ ሓድሽ ነገር ክንሰምዕ ካብ ምድርና ኣምላኽ ተስፋና ክንብሎ ኢና። ተስፋና ሒዝና በቃ ኣብ ዙፋኑ ነቕርብ ብሩኻት። ዝሰማዕኩሞ ኣሎ ድዩ ስለ ኤርትራ? ስለ ማሕበሩ፣ ስለ ህዝቡ፣ በቃ ስለ ፍጥረቱ፣ ዋላ ፍጥረቱ ኢና እኮ ብሩኻት፣ ፍጥረቱ እኮ እያ። ኣባ ተስፋ ስለ ዘለካ ንባርኸካ ኣለና። ኣባና ስለ ዘይተሕፍር ነመስግነካ ኣለና። ኣብ ዘበነይ ስለ ዝሪኦ፣ ኣብ ዘበነይ ስለ ዝሰምዖ ናይ ምድረይ ጽቡቕ ነገር የመስግነካ ኣለኹ። እግዚኣብሔር ጎይታ ሰራዊት፣ ንህዝብና ተዕርፍ ምድሪ ስለ ዝገበርካያ ንባርኸካ ኣለና። ብሽም የሱስ ኣሜን። የሱስ ጎይታ እዩ። የሱስ ጎይታ እዩ። እንኳዕ ብደሓን ብሰላም ናብ ቤት ኣምላኽ መጻና። ንመጀመሪኡ ዝመጸ ሰብ ተሎ ኩላህና ደቂ ገዛ ኢና ማለት እዩ። ነተን ናይ ሓደ ኣናውንስመንት ኣለና፣ ንዑ ክስታይ ክገብሮ እየ። ኩሉ ሰሙናዊ መደብ ከም ቀደሙ እዩ ዘሎ። እተን ሓደሽቲ ናይ እዚ ሰሙን እዚ ክስታይ ክገብረን። ንዕለት 28 ማለት ኔክስት ዊክ ፍሉይ ናይ መንእሰያት ናይ ሕብረት ግዜ ኣለና። ኣብዚ ኩላትና ንምጻእ። ንዘይሰምዑ ኣሕዋት ከኣ ክስታይ ንግበሮም፣ ንንገሮም። ናይ መንጎና ኣሎ ማለት እዩ። ስፔሻሊ እቶም ኣብ ጉሩባት ተጠርንፉ ክስታይ ግበርዎም፣ ንገርዎም። ካብ ኣጎስት 2 ስጋ ኣጎስት 4 ኸኣ ናይ ፋሚሊ ኮንፈረንስ ኣሎ። እሱ ኸኣ ኮንፈረንስ ኣለና። ዓርቢ ክጅምር፣ ዓርቢ፣ ቀዳም፣ ሰንበት ማለት እዩ። ጁላይ 22 ስጋብ 28 ከኣ ካብ ጽባሕ ሶኒ ማለት እዩ። ወንጌል ናይ ምዝርጋሕ ኣብዚ ከተማ ክግበር እንድዩ ብማሕበር ደረጃ። እቶም ናይ ንግሆ ዕረፍቲ ዝኾንኩም ናይ ንግሆ 10 AM ኣብዚ ትመጹ ማለት እዩ። ካብዚ ከከምቲ ምደባ ትኸዱ ማለት እዩ። እቶም ናይ ምሸት ኦፍ ዝኾንና ኸኣ ሰዓት 6 ናይ ምሸት ኣሎ ማለት እዩ። ንሰሙን ሙሉእ ስለ ዝኾነ ኣብ ዝጠዓመኩም መጺኹም ወንጌል ከኣ ኩሉ ሰብ እንታይ ገይሩ ማለት እዩ ብሩኻት፣ ኩላህና ወንጌላውያን ኢና። ንመንግስትና ኸኣ እንታይ ክንገብር ኣለና? ንቕድሚት ክንደፍኣሲ ናይ ነብሲ ወከፍና ግዴታ እዩ ማለት እዩ። ሕጂ ብቸርች ተመዲቡ ኣሎ። ኩላህና ንራኸብ ኣብዚ ሰሙን እዚ። እዚኣ ኸኣ ንዕለት 27 ከኣ ናይ ደቂ ኣንስትዮ መደብ ኣላ። ስፔሻሊ እተን ደቂ ኣንስትዮ ካብ 2:30 ክስታይ ገይረናና ኣለዋ። ንቐዳም ምጻ ኢለናና ኣለዋ። ኣብ ከክልተ ወርሒ ዝግበር ኩላትክን ደቂ ኣንስትዮ ዕዱማት ኢኽን ማለት እዩ። የሱስ ጎይታ እዩ። ናይ መወዳእታ ኣላ ሓቡ እዚኣ ከዝረልና እንድዩ። እቲ ኣብ ቫይበር ዝካየድ ዝነበረ ናይ ቸርችና ኣብቲ ናይ ጴንኤል ፋሚሊ ሕጂ እሱ ክቕየር ስለ ዝኾነት ዌብሳይት ኣብዚ እዚኣ ወረቐት ሓቦ ከዝራ እንድዩ ፎርም ንምልኣያ። ቢሮ ዘለኩም ሎሚ ምልእዎ፣ እንተዘይኮነ ኸ ኔክስት ዊክ መሊእኩሞ ምፁ እሞ ድሕሪ ሕጂ በዚ ኢንፎርሜሽን ክስታይ ክኸውን ማለት እዩ ክስደድ። ሓቦ ኣዝረልና። ካብኡ ዝኾነ ነገር ክስደድ እንተኾይኑ በዚ ሓድሽ ዌብሳይት እዩ ክኸውን። ኮምፕሊት እታ ናይ ጴኒኤል ፋሚሊ ኻ ደው ክትብል እያ ማለት እዩ። የሱስ ጎይታ እዩ። ናብ ቃል ኣምላኽ ክንከይድ እንዲና። እቲ መንፈስ ስለ ዘሎ ኣኸሎ ክቕጽል እየ ማለት እዩ። እንታይ ኢና ናይ ሎሚ ንሪኦ መሲልኩም? ተስፋ ኣሎ ትብል ኢና ክንሪኣ። ኩላ ግዜ ተስፋ ኣሎ። ሓደ ሓደ ግዜ እንታይ ንገብር ኢና? ኩነታትና ይብርትዓና ወይ ገለመለ ይሕዘና እሞ ተስፋና እንታይ ንገብሮ? ንድርብዮ። እዚ ኸዓ እንዳ መን ንሪኦ መሲልኩም? ኤግዛምፕል ዝኾነና ኣብርሃም ኢና ንሪኦ። ኣብርሃም እንታይ ዝገብር ነይሩ? ኣልኣዛር በዓል ደማስቆ ብዝረኣዮስ እንታይ ይገብር ነይሩ? የጉረምርም። ናይ እግዚኣብሔር ዕላማ ኸ እንታይ እዩ ነይሩ? ሓንሳብ ንሑፃ፣ ሓንሳብ ንኸዋኽብቲ እንታይ ይገብር ነይሩ? የርእዮሞ ነይሩ። እሱ ኸዓ ኣልኣዛር ብዝረኣዮ እንታይ ይኸውን ነይሩ? ወራሲ የብለይን። ሕጂ ኩነታትካ ኸዓ ከምኡ ይብለካ እዩ። ሎሚ የርእየካ፣ ሎሚ ተጉረምርም። እሱ ግን እንታይ ዝብል? ኤልሻዳይ እዩ ዝብለካ። ኤልሻዳይነቱ ስጋብ ዘይተረዳእካ ግን እንታይ ትኸውንን ኢኻ ማለት እዩ? ነገራትካ ተስፋ ስጋ ኣይለብስን እዩ። ሕጂ ናይ ኣብርሃም እንታይ ነይርዎ? ወዲ 75 ዓመት ከሎ እቲ ተስፋ ተቐቢልዎ ምሽ? 25 ዓመት እንታይ ነይሩ? የጉረምርም ነይሩ። ጽቡቕ እዩ ክኸይድ ይጸንሕ እሞ፣ ኣብርሃም ክንሪኦ ከለና እኮ መጀመርያ ኣማኒ እዩ ነይሩ። እንታይ ገይሩ? ውጻእ ክብሎ ከሎ ካብ ቤት ኣቦኡ እንታይ ገይሩ? ወጺኡ እኮ እዩ። በዚኣ እሹ ግን እንታይ ክገብር ከሎ ንሪኦ? ክፍተን ከሎ ንሪኦ። ኣብኣ ኸ እንታይ ይገብር ነይሩ? የጉረምርም ነይሩ። ንኣልኣዛር ብዝረኣዮስ እዚኡ ክወርሰኒ እንዳበለ እንታይ ይገብር ነይሩ? ይፈርሕ። ግን ተስፋ እንታይ እዩ ነይሩ? ቅድሚ ኣልኣዛር ግን እንታይ ነይርዎ? ተስፋ ነይርዎ። ሕጂ ተስፋ ኣሎ እዩ ዝብል። ተስፋ ዝህልወና ኸ እግዚኣብሔር ስለ ዘሎ እዩ። ኣምላኽና ሓደ ባህሪ እንታይ? ኣምላኽ ተስፋ እዩ። ንህዝቡስ ክበጽሕ እንተኢሉስ እንታይ ይገብር እዩ? ይበጽሕ። እዚ በይና ንሪኦ መስካ ዘፍጥረት ኣዳምን ሄዋንን ሓጢኣት ምስ ገበሩስ ከድሕን ኢሉስ የሱስ ብምዱብ ግዜስ እንታይ ክገብር ከሎ ንሪኦ ማለት እዩ? ክመጽእ ከሎ። ሪሰርች ግበርዎ ኩሉ ባይብል። እግዚኣብሔር ነቶም ኣብ መሐለዊኦም ኮይኖም ተስፍኦም ዝሓዙስ እንታይ ገይርዎም እዩ? ኣውሪስዎም እዩ። ሕጂ ኸ ንዓና ኣምላኽና ኣምላኽ ተስፋ እዩ። ተስፋኹም ዝደረበኹሞ ወይ እቲ ነገራት ሓደ ሓደ ግዜ ንብል ኢና ማስ ኣብ ስጋ ስለ ዘለና ንነገራትና ከይወርሰና ኢልና እንታይ ንገብርና? ከይወረሰናስ ኣቐዲምና ኢና እንታይ ንብል? ሌጋሊቲ ንህቦ ነቲ ነገር። ካብኡ ኣብኡ ወዲቕካ ትጸንሕ ማለት እዩ። ነገር እግዚኣብሔር ግን ነቲ እስኻ ከይረኣኻዮ ከለኻ ኣቐዲሙ እዩ ተስፋ ዝህብ። ተስፋ እግዚኣብሔር ኣሎ ብሩኻት። ስለዚ ኸ ንሕና ኣብ ምድሪ እንታይ ንገብር ኢና ማለት እዩ? ኣይነደንግጽን ኢና። ንምንታይ ዘይተደንግጽ? እግዚኣብሔር ኣምላኽ ተስፋ ስለ ዘለካ እምበር እስኻ ሰብ ኢኻ። ከም ናይ ሰብ ኢና ክንነብር ኣብ ምድሪ ከለና ምሽ? ግን ኣምላኽና እንታይ እዩ? ኣምላኽ ተስፋ እዩ። ሕጂ ንእግዚኣብሔር ክንሪኦ ኢና። ዮሃንስ 1:46 ክንሪኦ ኢና ብሓንሳብ ኮይንና፣ ግን ካብ ቅድሚ ኣነ ከንብብ እየ። ካብ 43 ከንብብ እየ። ዮሃንስ 1:43 ኣነ ደልያ ዘለኹ ግን 46። ንጽባሒቱ የሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ ሰዓበኒ በሎ። ፊልጶስ ከኣ ብበዓል ቤትሳይዳ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ እቲ ሙሴ ኣብ ሕጊ ነቢያት ብዛዕባኡ ዝጸሓፈ የሱስ ወዲ ዮሴፍ በዓል ናዝሬት ረኺበዮ በሎ። ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ። ፊልጶስ ከኣ ንዓ ርአይ በሎ ኢሉ። ካብ ናዝሬትሲ ገለ ሰናይ ክመጽእ ይከኣሎ ድዩ? ብምንታይ መሲልኩም ካብ ናዝሬት ሰናይ ነገር ክመጽእ ዝለ? የሱስ ስለ ዘሎ ብሩኻት። ቅድሚ ሕጂ ሲ እንታይ ገይሩ ነይሩ ኣብቲ ታሪኽ? ስለ ዘይነበረ ናትናኤል እንታይ ይገብሮ ነይሩ ማለት እዩ? ከመይ ገይሩ ክኸውን ይኽእል ኢሉ። ሓደ ሓደ ግዜ ከምኡ ትብል ኢኻ። ብዙሓት ሰባት ወዲቖምሉ እቲ ነገራት ትሪኦ፣ ንብዙሓት ሰባት ውሒጡ ትሪኦ እሞ በቃ ንዓይ ከኣ እንታይ ክገብረኒ እዩ? ክውሕጠኒ ይብላ። ግን መርከብ ዋላ ይሰበር ኣብ እግዚኣብሔር ተስፋ ኣሎ። ጳውሎስ ምሽ ከምኡ ኢሉ፣ ዋላ ስብር ትርስ ኣምላኸይስ በቃ ኣሎ ኢሉ ኸዓ እንታይ ገይርዎ? ሕጂ ብሩኻት ሰባት መለክዒና ኣይኮኑን። ሕጊ ተፈጥሮ መለክዒና ኣይኮነን። ንዓና መለክዒና ቃል ኣምላኽ እዩ ብሩኻት። ቃል ኣምላኽ ብዛዕባ እቲ ነገርስ እንታይ ኢሉ ኢና ንብል። ንሓልፍ ኢና ብዙሓት። ምክንያቱ ከም ሰብ ዝተፈላለየ ፈተነታት ንሓልፍ ኢና። በብዓይነቱ ፈተነታት ይብለና መጽሓፍ ቅዱስ ምሽ፣ ኣነ ዝሓልፎ ካልእ ክሓልፎ ይክእልኒ። እቲ ግን ንዓይ ግን ስጋብ ኣብ ቃል ደው ዝበልኩ እንታይ ይገብረንን እዩ? ኣይወርሰንን እዩ። ዝወርሰኩም ቃል ኣምላኽ እዩ ብሩኻት። ሓደ መዓልቲ እዚ እንታይ ተገይሩ ማለት እዩ? ኣብ እንዳ ኣብርሃም ንዓመታስ ከምዚ ሕጂ ክበጽሕ ምስ በሎ ምስ መጹስ እንታይ ገይሩ? ኣብ ድኳና ኮይና ስሒቓ ኢሉና ሳራ። ምኽንያቱ ሓቂ እያ ክትስሕቕ። ኣይኮነን 49፣ 90 ዓመት በጺሓሲ፣ ሽዑ 89 ኣላ። 40 ዓመት፣ 40 ገለ እንተገይራ ጓል ኣይትወልድን እያ ዝብል ኣሎ። ንቡር ናይ ኣዴታታ ኸኣ፣ ምሽ ኣለኻ ኢሉ ለና እዩ እቲ መጽሓፍ ቅዱስ፣ ምሽ ከመይ ገይራ ሎጂክ ሞሳኻ ትሓልፎ ዘላ ሙማት ስጋኣ ሲ ልዕሊ ማንም እንታይ ይብለና ኣብርሃም? ሙማት ስጋኣን ሙማት ማህፀን ሳራ እናረኣየ፣ ሙማት ማህፀናስ እሳ ትፈልጦ ማለት እዩ፣ ከም ዘይፍሪ። ህ? እንታይ ክትገብር ኣይትኽእልን እያ፣ ተሰሓቐት ግዲ እዩ። ሓደ ሓደ ግዜ ንስሕቕ ኢና፣ ወላ እንተዘይሰሓቕና ኣይከውንን እዩ ንብል ኢና። ግን እግዚኣብሔር ተስፋ ኣሎ ብሩኻት፣ ምኽንያቱ ኣምላኽና ሕጊ ተፈጥሮ ኣይሕዞን እዩ፣ ሕጊ ሳይንስ ኣይሕዞን እዩ። ሕጊ እሱ እንታይ እዩ? ኣብ ላዕሊ ተስፋን እንታይ ኢልና? ኣምላኽና ኣብ ሰማያት ኣሎ ይብለና መጽሓፍ ቅዱስ። ዝደለዮ ኸኣ እንታይ ይገብር? ይገብር። ሕጂ ኩላ ግዜስ ኣምላኸይስ ኤልሻዳይ ድዩ? ኣምላኸይስ ልዕሊ ዝኹነታት ድዩ? ንኣምላኽ ካብ ምፍላጥ ጥራሕ እዩ ከውፀካ ዝኽእል። እዚ ኸኣ ዳንኤል ከምኡ ኢሉ ምሽ? እቲ ንኣምላኹ ዝፈልጥ ህዝቢ ግና ኢልዎ። ክገብርን ክብርትዕን እንተኾይኑ፣ እዚ ቃል እዚ ንዓይ ንዓኹም ከኣ ህያው እዩ። ሕጂ ኣብ ኩነታትካ እግዚኣብሔር ኣሎ ኢኻ ትብሎ። እስኻ ዶ ብዝበልካ ኢድ ኣምላኽ ከኣ ሓሊፋ ክትሰርሕ ትርእዮ ኢኻ። ሕጂ እምነታትና ዝደርበናዮ፣ ተስፋታትና ዝደርበናዮ፣ ሕጂ እውን ኣብ እግዚኣብሔር እንታይ ኣሎ መሲልኩም? ተስፋ ኣሎ። ከምዚ ናይ በዓል ኣብርሃም ንሰብኮ ኣብ ዘመንና ብዛዕባኹም እንዳሰበኽና ክንሓልፍ ኢና ብሩኻት። ናይ ቴስቲሞኒ ሰባት እንዳኾንና ክንሓልፍ ኢና። ስለምንታይ ቴስቲሞኒ ውሒዱ፣ ምስክርነታት ውሒዱ እንተ ኢልኩም፣ ዝተፈላለዩ እግዚኣብሔር ነቲ ሪሊ ዝኾነ ትንቢታት እየ ዝነግረኩም ዘለኹ። እግዚኣብሔር እንታይ ገይሩ እዩ? ተዛሪቡ እዩ። ወይ ብቃሉ ገይሩ ተዛሪብና። ንምንታይ ግን ስጋ ዘይለበሰ? እቲ ህዝቢ ኣምላኽ ማለት ኣነን ንስኻትኩምን እንታይ ገበርናዮን? ናይ ብሓቂ ኢልናስ እንታይ ገበርናን? ምስኡ ኣይወገናን። ምስ ኩነታት ስለ ንውግን ዘለና እንታይ ይውሕደና ኣሎ? ኣብ ህይወትና ሓድሽ ነገር ተሳኢኑ ኣሎ። እምበር ኣምላኽና እንታይ እዩ? ሓድሽ እዩ። ኣምላኽና ይሰርሕ እዩ። ሕጂ ብሩኻት፣ ንሕና ሓንቲ ክንገብራ ዘለና ንእግዚኣብሔር ምፍላጥ እዩ። በቃ እንታይ ተስፋ ኣለኒ? ኣነ ኣብ ምድሪ ኣየደንግጽን እየ ብሩኻት፣ ኣይንደንግጽን ኢና። ወይ ከዓ እግዚኣብሔር ንዘይገብሮ ኣይኮነን ኣሕሊፉ ሂቡና ነገራት። ክኸይድ ከሎ የሱስ ከማን እንታይ ኢልዎም መሲልኩም? ክኸይድ እሞ ማሕደር ከዳልወልኩም ኢሉና። ማሕደር ከዳልወልና ከይዱ ኣሎ። ክመጽእ ኢኻ ክወስደና። እዚ ናይ ኩላህና ተስፋ እዩ ምሽ? ነዚ እንታይ ንገብር መሲልኩም? ንጽበይ። ናበይ ከም ንኸይሲ በቃ ጋራንቲ ዘለዎ ህይወት ኢና ኣብዚ ምድሪ ንነብር። ምክንያቱ ሓደ መዓልቲ መድሓኒና እንታይ ክገብረና እዩ? ክመጽእ እዩ፣ ክወስደና እዩ። ምስኡ እንታይ ክንገብር ኢና? ክንቅመጥ ኢና። በዚ ጌርና ኢና ኣነን ንስኻትኩምን እንታይ ንገብር ማለት እዩ? ንጸናናዕ። ተስኡ ሓፍተይ፣ እምነት ኣላትኪ። ተስኢ፣ ተስፋ እኮ ኣለና። ኣምላኽና እኮ እንዳበልና ኢና እንታይ ንገብር? ንጸናናዕ። ኣብ ፐርሰናል ላይፍና ኸ በቲ ንሓልፎ ነገርካ እግዚኣብሔር ተስፋ ኣሎ። ሎሚ ካብ ሰሓቕ ንውጻእ። ሳራ ስሒቓ እያ። ተሰሓቐት፣ ሎጂክ ግን ንእግዚኣብሔር ኣይፈለጠቶን ብሩኻት። ግን እንታይ ኢሉ ኣብ ሮሜ ክንሪኦ ከለናስ ንዓመታ ንዓመታ ምስ በላስ ንዓመታስ እንታይ ንዓመታስ ምስ መን እያ ጸኒሓ ማለት እዩ? ምስ ኢሳቅ እያ ተራኺባ ብሩኻት። ንዓመታ ዝበለና ኢቭን ዓመታት እንተዘይፈለጥናዮ ነናውሖ ንትንቢትና ነቆልጥፎ ንቃል ኣምላኽ ኣብ ኢድና እዩ ዘሎ ሶሉሽን። ምስዚ ቃል እንታይ ማለት እዩ? ምውጋን። ኣነ ሎም በቃ ኣብ ጴንኤል ቴስቲሞኒ ዘለኒ ሰብ ክኸውን ኢልና እንታይ ንግበር መሲልኩም ብሩኻት? ንሓልን። ሽዑ ኢድ ኣምላኽ ክንርኢ ኢና። ምስክርነት ከዓ ንብዙሓት እንታይ ይገብር እዩ? የድሕን ኢሉና መጽሓፍ ቅዱስ። እሺ? ምስክርነት እንታይ ይገብር እዩ? የድሕን እዩ። የሃንጽ ዘይኮነ የድሕን ኢሉና። ንብዙሓት ሰባት ሽዑ እንታይ ይኸውን? በቲ ነገራት ክሓልፉ ከሎስ እዋእ ንምስግንቲ ዝበጽሐ ኣምላኽ እንድዩ። ንዓይ ከዓ ብኡ እንታይ ክገብረኒ? ክበጽሓኒ እዩ ይብል። ንኒምሮዳ እንዲ እናበልና እንታይ ንገብር መሲልኩም? እቲ ምስክርነት ናይዞም ኣሕዋትናስ ንዓና እንታይ ይኾነና? ንመተንስኢ ይኾነና። ስለዚ ውሒዱ ዘሎ እግዚኣብሔር ዘየለ ወይ ከዓ ዘይተዛረበ ኣይኮነን። ፐርሰናል ተዛሪቡና እዩ ብሩኻት። ሕጂ ተዛረበኩም መምፅዎ ንዑ ተስፋ ኣሎ። ኢቭን እንተ ደርቢናዮ ክንደይ ዓመታት እንተ ገይሩ፣ ኣብርሃም ን25 ዓመት እንታይ ገይርዎ? ደርቢዎ። እንታይ ዝብሎ ግን? ኣነ ኢልዎ፣ ከም ሑፃ ባሕሪ ክገብረካ እዩ፣ ከዋኽብቲ ገብረካ እዩ፣ ኣነ ኤልሻዳይ እንዳበለ እዩ ዝኸይድ ነይሩ። ልክዕ ሽዑ ኤልሻዳይ ክብል ምጀመረ፣ እንታይ ክኸውን ከሎ ንሪኦ? ነገራቱ ህይወት ክዘርእ፣ ኢሳቅ ክመጽእ ንሪኦ። ብኢሳቅ ጌርና ከዓ ኩሉ ፍጥረት እንታይ ክገብር ከሎ ንሪኦ? ይባረኽ ማለት እዩ። ሕጂ ኩሉ ግዜ ተስፋ ኣብ መን ኣሎ? ኣብ እግዚኣብሔር ኣሎ። ኣምላኽና ኣይሕፍርን እዩ ብሩኻት፣ ወይ ከዓ ዳጎን ኣይኮነን። ዋላ ክንሪኦ ኣነ በቃ፣ ኢቭን ሓደ ሓደ ግዜ ዝኾነ ብህይወት ክሓልፍ ከለኹ ወርድ እዩ በቃ ክስታይ ዝገብረካ፣ የተንስኣካ። ምኽንያቱ መጽሓፍ ቅዱስ እንታይ ይብለና? ቃሉ ልኢኹስ ፈወሶም ካብ ጎዳጉዶም ከዓ። ምኽንያቱ ዝተፈላለየ ጎዳጉዲ ስለ ዘለና ካብ ጎዳጉድና እንታይ ይገብረና ማለት እዩ? የውፃና። ምውፃእ ከዓ ኣሎ፣ ማይ መሊእኻ በቲ ነገር ከዓ ምኽያድ ከዓ ኣሎ ብሩኻት። ሕልፍ ክንብል ኣለና። ሕጂ ኩሉ ግዜ ተስፋ ኣሎ ኣብ እግዚኣብሔር። ተስፋ ናይ ነፍሲ ወከፍኩም ኣሎ ብሩኻት። ንእግዚኣብሔር ምፍላጥ ግን ሕቶታትና ኩሉ መልሲ ክንረኽበሉ ኢና። ነምጻዮም ኩሎም እዞም ናይ ኣምላኽ ሰባት። ስለምንታይ ካሌብን እያሱን ስታንድ ገይሮም ኣብ ተስፋ ኣምላኽ ደው ኢሎም? እምበር ኣምላኽ ኣብ ምድረ በዳ ሓይሊ ተሳኢንዎ እንታይ ይገበረን? ኣይገደፎምን። ንኽልቲኦም ጥራሕን ነቶም ሓደሽትን ጥራሕ እንታይ ዝኸውን ዝኸውን ኣምላኽ ኣይኮነን። ግን እንታይ ኣይገበሩን? ኤልሻዳይ ኣይበሉን። ብመጠን ዝረኣይዎ ኩነታቶም ንግብፂ ምምላስ ይደልዩ ነይሮም። ብመጠን ዝረኣይዎ የገረምርሙ ነይሮም። ሽዑ እንታይ ክገብሩ? እዚኦም እንታይ ክገብሩ ይክእሉን እዮም? ንኸነኣን ከባላሽዎ ጥራሕ እዮም ዝኽእሉ ብሩኻት። ሕጂ ኸ ንሕና እግዚኣብሔር ኤልሻዳይ እዩ። ፐርሰናል ንህይወትና ኤልሻዳይ እዩ። ብማሕበር ደረጃ ኤልሻዳይ እዩ። ብኩሉ ምድሪ፣ ኣብ ምድሪ ዘላ ማሕበር ኣምላኽ ከዓ ንኩላ ኤልሻዳይ እዩ። ኣብ ኤፌሶን ክንርኢ ከለና ኸ እንታይ ኢልና? ቅድሚ ምስራት ዓለም ንዑ ክንከውንስ እንታይ ገይሩኩም ኢለና? መዲቡኩም ኢልና ሲ ከድሕነኩም ዝበለ እንታይ ገይሩ? ወዱ ልኢኹ ንዓይ ንዓኹምን እንታይ ገይሩና? ኣድሒኑና። እዚ ቴስቲሞኒ እዚ ኣለና ብሩኻት። እዚስ እንታይ ክገብረና ክእል እዩ? ደው ከብለና። ንሳራ ዝበጽሐ እግዚኣብሔር ንዓይ ከዓ እንታይ ይገብር እዩ? ይበጽሓኒ እዩ። ኣብርሃም ኮ ከምኡ ገይሩ። መወዳእታ ምጉርምራም፣ ምጉርምራም፣ ምጉርምራም ምስ በዝሐ ኣነ ኤልሻዳይ ምስ በሎ፣ እስኻ ካብ ኣብራም ናብ ኣብርሃም ተቐየር ምስ በሎ፣ ኢሚዲየትሊ ምስ ሳራ ሽሞም ምቕያር ጀሚሮም። ዳይሬክሽኖም እዮም ቀይሮም ብሩኻት። ኣብዚ ቦታ ዝኾንካ ዳይሬክሽንካ ቀይር ማለት እዩ። ናበይ? ንተስፋ ኣምላኽ። ሽዑ እንታይ ገይሩ? ሳራ ክብላ ጀሚሩ። ሳራ ማለት ከዓ ኣደ ብዝሕቲ ክብላ ጀሚሩ። ዋ፣ ከመይ ገይራ? ወላ ሰብ ዝነገሮም ስሕቖም ነይሩ። ምኽንያቱ እንዳተሰሓቕካ ኢኻ ትኸውን። ኢቭን ዓያሹ እንዳመሰልና ኢና ንዓለም ንሕና እንታይ ንገብር ዘለና? ንኸይ ዘለና። እንዳተሰሓቕካ፣ ዕሽነት ንስጋኻ ዕሽነት እንዳመሰሎ፣ ንእምሮኻ ዕሽነት እንዳመሰሎስ ምስቲ ቃል እቲ ክትውግን ከለኻስ ኩሎም እንታይ ክገብሩ እዮም? መዓልቲ ሓጎስካስ ሰምዐ ዘበለ ኢላ ሳራ ምሽ ምሳይ እንታይ ይግበር ኢላ? ይተሓጎስ። ነገራትካ ምስ መጸሲ ኣእምሮኻ ጀሚሩስ እንታይ ክኸውን እዩ ማለት እዩ? ክድነቕ እዩ። ቀንዲ ኣእምሮና እዩ ዘሎ ሽግር ማለት እዩ። ኣተሓሳስባና፣ ሰባት፣ ኢቭን መለክዒና ከዓ ሰባት ኣይኮኑ። ሓደ ሓደ ግዜ እንታይ ንገብርና? ቅድሜኻ ዝነበሩ ኣመንቲ በቲ ነገር ሳክሰስ እንተዘይገበሩ ዘይግበር ኮይኑ እሶም ኣይኮኑን መለክዒና። ዋላ እቲ ዝሰብኮ ዘሎ ከዓ ኣነ ኣይኮንኩን፣ ኣነ ኣይኮንኩን መለክዒኹም፣ ንዓኹም መለክዒኹም ቃል ኣምላኽ እዩ። ምስቲ ቃል እቲ እንተሞይትና ምስኡ እንታይ ክንከውን ኢና ብለና መጽሓፍ ቅዱስ? ህይወት ክንረክብ ኢና ተይልካ ምስኡ እንታይ ክትገብር ኢኻ? ትትንስእ ኢኻ። ተስፋ ኣብ መን ኣሎ? ኣብ እግዚኣብሔር ኣሎ። ሰናይ ነገር ካባይን ካባኹምን እንታይ ክገብር እዩ? ክወጽእ እዩ። ነገራትካ ሞይቱ ከሎ ሰናይ ይወጽእ። ምኽንያቱ ከምኡ እዩ ገይርዎ። ካብ የሩሳሌም ዳ ናዝሬት ዳ ሰናይ ይወጽእ ድዩ ኢልዎ? ምኽንያቱ ኣይውጻእን እዩ ብሩኻት። ኣምላኽና ግን ነቲ ዝመረረ ናብ ጣዕሚ እንዳቐየረ፣ ንምድረ በዳ ሳእኖም ከይኣረገ፣ ክዳውንቶም ከይኣረገ፣ ከይጠመዩ፣ ከይዓረቑ ዘብጽሕ እዚ ኣምላኽ እዚስ ሕጂ እውን ኣባይ ናባኹምን እንታይ ኣሎ ማለት እዩ? ህያው እዩ ብሩኻት። እቲ ትማሊ ዝነበረ ኣምላኽ ሕጂ ኣሎ፣ ጽባሕ እውን ክህልው እዩ ማለት እዩ። ኣብ ዘበንካ ግን ተጠቂምካ ብኡ ዝግባኣካ ጌርካ ምውሳድ ግን ናትና ታራ እዩ። ሕጂ ኣብ ህይወትካ ሓድሽ ነገር እንተዘየለ፣ ኣነ ከም ኣስማይት ኣብ ህይወተይ ክሪኦ ከለኹ፣ ህይወተይ እዚ ምስክርነት ዘይብሉ ተኾይነ፣ ምስቲ ቃል እትስ እንታይ ይገበርኩን ማለት እየ? ኣይሞትኩን። ኣብ ርእሰይ እንታይ ክገብር ማለት እዩ? ጃጅ ክገብር ዘለኒ። ከም ማሕበር ኣብ ርእስኻ፣ ምኽንያቱ ንሕና ኣባላት ኢና። ኣብዚ ሲ ህያው ኣምላኽ ነምልኽ እንተለና፣ ሓድሽ ነገር እንታይ ክኸውን ኣሎ? ክመጽእ ኣሎ። ኢቭን እቲ ዝተባሃልናዮ፣ ግደፍዎ እሞ እቲ ፐርሰናል ዝተባሃልናዮ፣ እቲ ከም ኣመንቲ ዝረኸብናዮስ እንታይ ክኸውን ኣሎ ማለት እዩ? ህይወት። ምስቲ ቃል እቲ እንታይ ኣሎ ማለት እዩ? ምውጋን ኣሎ። እንታይ ኢልዎ? ተስፋና ኢልዎ። ኣብዚ ምድሪ ነርና እንተንኸውንሲ ኢልካ ኣነ ንስኻትኩም መደንገጽና ነርና። ከመይ ነደንግጽ መሲልካ? ኣብዚ ምድሪ ክትሪኦም ከለኹ ከም ሬፊጂ፣ ከም ኣፍሪቃዊት፣ ከም ገለ እንተኾንኪ፣ ኢቭን ካልእ ከለር ዘለዎ ከማን ኣብ ርእሲኻ እንታይ ክኸውን እዩ ማለት እዩ? ክስታይ ክኸውን እዩ። እስኻ ኸዓ ክትድቆስ ኢኻ። እስኻ ግን ከም ዳግም ዝተወለድካ፣ ከም ኣምባሳደር፣ ከም ክርስትያን ክትመላለስ ከለኻ ግን እዩ እቲ ህይወት ዝኾን። ሕጂ ኸዓ ኩለ ግዜ ከምቲ ንመስለና ወይ ከምቲ ዘለናዮ ዘይኮናስ ከምቲ ቃል ኣምላኽ ዝበለና ከምኡ ኢና ንሕና። እንታይ እዩ ቃል ኣምላኽ ዝብለና? እንታይ ኢና ንፈልጥ እዩ ዘሎ ቀዳምነት። ፍልጠት እንታይ ይገብር እዩ ማለት እዩ ብሩኻት? የናግፍ እዩ። ኩሉ ብሽም የሱስ ጥራሕ ኣይኮንካን ትናገፎ። ሎሚ በዚ ተስፋ እዚ ካብ ጎዳጉድና ክንወጽእ ኢና ማለት እዩ። ዓሚ ስሒቕና ንኸውን ንኽእል ኢና። ጽባሕ ከይንስሕቕ ምንታን ሕጂ ምስዚ ቃል እዚ እንታይ ክንገብር ኣለና? ክንውግን ኣለና። ኣብ ድኳና ኮይና ስሒቓ ኢልዎ። ክስሕቕ ግድን እዩ። ከይትስሕቑ ማለት ንሕና ኸ እንተዘይሰሓቕና ኣይከውንን እዩ ንብል። ኣይከውንን እዩ ማለት ንእግዚኣብሔር እንታይ ትገብሮን ኢኻ? ኣይተስርሖን ኢኻ። ኣብ ህይወትኪ ቴስቲሞኒ ተሳኢኑ እንተሎ ንስኺ ኢኺ ትሕተቲ ቀዳመይቲ። ናይ ህይወትናስ መን እዩ ዝሕተቶ ማለት እዩ? ባዕልና ኢና ንሕተቶ። ደቂ እስራኤል ነፍሲ ወከፍ እንተሓተቶም ካሌብ ናቱ ጥራሕ እዩ ክምልስ። ኢያሱ ናቱ እዩ ክምልስ፣ ሙሴ ናቱ እዩ ክምልስ። እቶም ካልእ ነገዳትን ምስ ደቆም ነናቶም እዮም ክምልሱ። እቲ ካይዶም ከ እንታይ ክኸውን ኣይክእልን እዩ፣ ንኸነኣን ከእትው ኣይክእልን። ኢቭን እቶም ኣብ ምድረ በዳ ዝተወልዱ ከማን ክግዘሩ ኣለዎም ኢልዎ። ምኽንያቱ ንኽትኣቱ ተኾንካስ ተማልኦ ክራይተርያ ኣሎ ብሩኻት። ክግዘሩ ኣሎ። ዕልቦኦም እንታይ ግበሮ ኢልዎ? ግዘሮ ኢልዎ። ንዓይ ንዓኹም ከ ዳግም እኮ ተስፋ ኣሎ ኢልና ኢና ህይወት ዘላለም ረኺብና። ምን ሕጂ ኸ ኣሎ ተስፋ ብሩኻት። ተስፋና ኸ ኣብ ምድሪ ኣሎ። ምኽንያቱ እንታይ ይብለና መጽሓፍ ቅዱስ? ናይ ዘላለም ህይወት ኣብ ምድሪ ኸ 100 ካዕበት ኢልና። መዓስ ኢና ክንረኽቦ? ትረኽቦ ማለት እዩ ምስቲ ቃል እቲ ክትውግን ከለኻ። ኣብ ሽግርካ ምስ ቃል፣ ኣብ ሕማምካ ምስ ቃል ክኸውን ከሎ ንዕዞ ዝኸውን ነገር ተስፋኻ እንታይ ትገብር ማለት እዩ? ሕጂ ሎሚ ካብ ክስታይ ክንወጽእ ኣለና። ከምዚ ካብ ዘረባ፣ ካብ ቲዮሪ፣ በቃ ንምዝርራብ፣ ንምስባኽ ጥራሕ፣ ንምዝማር ካብኡ ክንወጽእ ኣለና። ኣብ ህይወትካ ሲ ስጋ ከተልብሶ ኣለካ ንቓል ኣምላኽ። እዚ ኸኣ ታራ ናይ ነፍሲ ወከፍና እዩ። መዝሙር 30 ክንርኢ ኢና እሞ። 130 ክብል እየ። ኣብ 130 ጥቕሲ 5፣ ንእግዚኣብሔር እጽበዮ፣ ነፍሰይ ትጽበዮ ኣላ እሞ ብቓሉን ተስፋ እገብር ኣለኹ ኢልካ። ብቓሉስ እንታይ እገብር ኣለኹ? ተስፋ እገብር ኣለኹ። ብቐዳማይ ሓንቲ ክስታይ ይሰምዕ ነይረሲ፣ I don't know ሰሚዕኩማ ዲኹም? ከምዚ ትሕተት ነይራ ሓንቲ ማለት እዩ፣ ኣብ ናይ ኢትዮጵያ እያ። ኣይከይድን እየ ቸርች ትብል። ዋ፣ ንምንታይ ዘይትኸዲ? መንፈስ ቅዱስ የለን። መለክዒ እያ። እሳ ሕጂ ናታ መለክዒ መንፈስ ቅዱስ እግዚኣብሔር ስጋብ ዘሎ እስኻ ኣባኻ እዩ ዘሎ። ሕጂ ኣነ ንቸርች መኸይዲ ምኽንያት የለን። ንሕና ግን ኣብ ዘለኻዮ ዘበለ ከብዲ እግርኻ ዘረግጦ ብዓብዪ መንፈስ ቅዱስ ኣበይ ድዩ ዘሎ ብሩኻት? ኣበይ ናባኹም ካብ ውሽጥና እዩ ዘሎ ዝብለና መጽሓፍ ቅዱስ ምሽ? ሕጂ ብዙሕ ሰብ ከኣ ገለ ሰብ ይድግፋ፣ ገለ ሽዑ ኣነ ዋ፣ በቃ ክንርኢ፣ ክንወድቕ፣ ክንትስእ ወይ ከኣ ዝኾነ ናይ መንፈስ ቅዱስ ምንቅስቓስ ተሪእና ጥራሕ ዲና ቸርች ክንከይድ ኢለስ ንነብሰይስ ጃጅ ገይረያ ማለት እዩ። ወይ ኣነሲ ፓርቲሲፔት ዘይገብር ኣብኡ። ኑቲ ክኾኖ ዘደሊ ኣብ ማሕበረይ ብኣነ ዘይገብሮ፣ ኣነ ዘይዓይ፣ መን ክልእኽ ክብሎ ከሎስ ኣነ ዝብል እዩ ዘልዮ ምሽ? ሓደ መጺኡ ስለ ዘይገበረ ወይ ከኣ ስለ ዘይረኣኻ ኣብ ማሕበርካ ናይ ነብሲ ወከፍና ንሕና ባዕልና ኢና ንሕተት ብሩኻት። ሽዑስ ዋ፣ ንምንታይ መንፈስ ቅዱስ እሞ ዘይዓየ? ከምኡ እሱ እየ ክሓስብ ቀንየ። ንምንታይ እሞ መንፈስ ቅዱስ ዘይዓበየ? ኣነ እንታይ ዘይኮንኩ ኣብ መሕለዊ ይኾነ ምስቲ ቃለትስ እንታይ ስለ ዘይገበርኩ ዘይወገንኩ ኢለ ኣብ ርእሰይ እንታይ ገይረ ማለት እዩ? ጃጅ ገይረ። ዝኾነ ትርእይዎ ክኸውን ትደልዮ ኣብ ማሕበርካ እስኻ ኢኻ ትሕተት ወይ ከዓ እስኻ ክትኮኖ ኣለካ። ምክንያቱ ኢየሱስ ኣብ ምድሪ መጺኡ ዕዩኡ ሰሪሑ እዩ ከይዱ ብሩኻት። ንዕዩኡ እንታይ ነይራ? ንሓማት ጴጥሮስ ምፍዋስ ገለ ንእግሩ መገዲ እዩ ዝፍውስ ነይሩ። ንዓይ ንዓኹምን ሞይቱ እንታይ ክኸውን? ህይወት ክንረክብ እዩ ምሽ? ንሕና ኸኣ ብግድና ንመንፈስ ቅዱስ ከነዕዪ ታራ ናይ ነፍሲ ወከፍና። ምክንያቱ እቲ ተሓተምናዮ መንፈስ ቅዱስ ፍሬም ኣይኮነን። ኣብ ሓደ ይሰርሕ፣ ኣብ ሓደ ዘይሰርሕ፣ ወይ ኣብ ገለ ገለ ዘይኮነ፣ ኣባይ ናባኹም እንተሓቲሙ ዘሎ መንፈስ ቅዱስ ህያው እዩ። ተስፋ ኣሎ። ምክንያቱ ኣነ ተኸድኩ ይሓይሽ እንተ ኢልና፣ እቲ ዝሓይሽ መንፈስ ኢኻ ተሓቲምኪ ወይ ተሓቲምና ዘለና። እስኻ ኢኻ ትሕተት ናይ ማሕበርካ፣ ናይ ህይወትካ፣ ናይ ገዛኻ ኣነ እየ ኢኻ ትብል። ኣብ ኣነ ምስ በልካ እንታይ ክኸውን ይመሲልኩም? ፍታሕ ክመጽእ እዩ። ኣብ ካልእ ክትጥምት ከለኻ ግን ፍታሕ ኣይመጽእን እዩ። ሕጂ እቲ ንደልዮ ወይ ከዓ ማሕበር ኣምላኽ ክትኮኖ ዘሎ እቲ ተስፋ ዘለዎ እግዚኣብሔር ስለ ዘሎ ኣነ ንስኻትኩም ምስ ተስፋ እዚ ምውጋን። የሱስ ከምኡ ኢሉ ምሽ፣ ኣነ እንተኸይደስ ይሓይሽ። እቲ ዝሓይሽ መንፈስ ከዓ ኣብ ነፍሲ ወከፍና ዳግም ስለ ዝተወለድና እንታይ ጌርና ኣለና? ተዋሂቡና ኣሎ። ተስፋና ሕጂ መንፈስ ቅዱስ እንታይ ኢሉ? ናይ ተስፋ እዩ በቃ። ክትሕተሙ ኢኹም ተባሂልናስ ተሓቲምና። ተስፋ እዩ በቃ ተዋሂቡና ብሩኻት። እዚ መንፈስ ከዓ እንታይ ይገብር? ንዓይ ንዓኹምን ጋይድ ክገብረና፣ ክምህረና፣ ከዘክረና ብዙሕ ዕዮታት ኣሎ ምሽ? ሬዲ እዩ ማለት እዩ። እስኻ ማሕበር ኣምላኽ ህያው ክትከውን፣ ተስፋ ዘለዋ ክትከውን፣ ንብዙሓት መድሓኒ ክትከውን ናተይ ናትኩምን ምትንሳእ ኣሎ። እቲ ብካልእ ማሕበራት ትደልዮ ኣብ ጴንኤል ክህሉ ናተይ ናትኩምን እንታይ ክኸውን ኣለዎ ማለት እዩ? ምትንሳእ ክኸውን ኣለዎ። ኣብ ገዛኻ እንታይ ክኸውን ትደልዮ ኣለኻ? እስኻ ፐርሰናል ከመይ ዓይነት ክርስትያን ክትከውን ኣለካ? ምስ ተስፋ እንታይ ክትከውን ኣለካ? ክትውግን ኣለካ። ተስፋ ኣሎ። ተስፋ እንታይ ኣሎ ማለት እዩ? ነቶም ዝቐርብዎስ ይቐርቦም እዩ። ሓንቲ ስጉምቲ ክትከይድ ከለኻስ ንሱ ናባኻ እንታይ ይገብር? ይቐርብ ኢልና። ነቶም ዝውከልዎን ዝፈልጥዎም ከዓ ብኦም እንታይ ይገብር ኢልና መጽሓፍ ቅዱስ? ይዓይ እዩ ተይሉን ብኣይን ብኣኹምን እንታይ ይገብር እዩ ማለት እዩ? ይዓይ እዩ። ነቶም ዝጽውዕዎ ይርከበሎም እዩ ተይልና ንዓይ ንዓኹምን ይርከበልና እዩ። ነቶም ጸሎትኩም እንታይ ይብለና ኸ? እዛ ናይ እግዚኣብሔር ሰብ ኣብ ጸሎት ናይ ጻድቃናት እዩ ምሽላ ንዓይ ንዓኹም ክንጽሊ እዚ ተስፋ ዘለና ብሩኻት። ኣምጽዎ ተስፋ ዝተባሃልናዮ። እስኻን ወይ ኣነን ኢና እንታይ ንኸውን ማለት ኢና? ኣክቲቭ ንገብሮ። ሕጂ እውን ኣምላኽና እንታይ ማለት እዩ? ኣምላኽ ተስፋ እዩ። ነታ ተወከለቶ፣ ነታ ነፍሲ እንታይ እያ? እሙን እዩ ብሩኻት። ንርኣዮ። ኩሉ ተስፋ ዝሃቦም እንዳተግበሩ እዩ ከይዱ። ናይ ኢሳቅ ክንርኢ ኢና። ሓንቲ ዔላ ፍሒሩ ምሽ ተደቢና፣ ተደቢና ከይትኸይድ ኢልዎ ምሽ ልክዕ ኣብ ምድረ በዳ ኮይኑስ እንታይ ክኸውን ከሎ ንሪኦ? 100 ካዕበት ክፈሪ ርኢናዮ ምሽ? ኩለ ግዜ እግዚኣብሔር ነታ ተስፋ ገይሩ ኣብ መሐለዊ ዝተጸበዮ ንዑ እንታይ እዩ? እሙን እዩ ብሩኻት። ሕጂ ኣነ ሓንቲ ካባነይን ካባኹም እንደልያ ዘሎ ኣምላኽና ኣምላኽ ተስፋ እዩ። መለለዩ ተስፋ እዩ። እዚ ኣምላኽ እዚ ሒዝና ብሩኻት ኣብ ትሕቲ ኩነታትና ክንሰግድ ኣይኮንና። ናቱ ደቂ እስራኤል ሲ በዚ ባሕሪ ኤርትራ ምስ መፅዎም ከጉረምሩም እዮም ርኢና። ንሕና ስጋ መዓስ ኢና ከነጉረምሮም? ኣብ ኢድካ እንታይ ኣላ ኢሉ፣ ኣባይ ናባኹም ከ እንታይ ዓይነት ተስፋ ኣሎ እዩ? ዋላ ሕጂ ከምኡ እዩ ዝብለና። ክሰርሕ ተኾይኑ ብኣኺ እንተኢሉኒ ንዓይ ቃል እንታይ ኣለኪ? እወ ኤልሻዳይ ኢልክስ ኣብ ቦታኽስ እንታይ ግበሪ? ደው በሊ እዩ ዝብለኒ ዘሎ። ሕጂ ኤልሻዳይ ኢልና ደው ክንብል ኣለና። ትኽእል ኢኻ ኢልካ ደው ምስ በልካ ኣብ ከኣልነት እግዚኣብሔር ትርእዮ ኢኻ። ዓብዪ ኢኻ፣ እስኻ ልዕሊ ኩነታተይ ኢኻ ኢልካ ደው ምስ በልካስ መርከብ ይሰባበር። ምእታውካ ግን ግድን እዩ። ኣይትጥሕልን ኢኻ። ጳውሎስ ከምኡ ኢሉ ምሽ፣ እዎ ኣምላኸይ እሙን ኢልዎ፣ ኣምላኹ ኸ እንታይ ገይርዎ ማለት እዩ? ኣርእይዎ። እዚ ኣምላኽና ብሩኻት ሎሚ ኪኖ ኣነ በቃ ከምኡ ሰልቺኒ ዋላ። እዚ ኪኖ ምዝማር፣ ኪኖ ምስባኽ፣ ኪኖ ገለ መለሲ ሕልፍ ዝብልሲ ኣምላኸይ ክዓይ ኣብ ህይወተይስ ደልየዮ። ክዓይ እንተኾይኑ ኸ እንታይ ኣለኒ ኢለ። ሓደ ሓደ ግዜ ፍልጠት ኣምላኽ እንተዘይብልካ ብኻልእ ክትምላእ ግድን። ምኽንያቱ ሓሳብ ብሓሳብ እዩ ዝቕየር፣ ፍልጠት ብፍልጠት እዩ ዝቕየር። ነቲ ኩነታትካ ዝኸውን ዘውፃካ ቃል እንተዘይርካ ካብ ጎዳጉድኻ ኣይትወፅን ኢኻ። እግዚኣብሔር ዘይኮነስ እስኻስ ንዑ ዘውፅእ ቃል፣ ፀምበለል ዘብል ቃልስ እንታይ ገበርካን ኣይረኸብካን። ኣብ ርእስና ኢና ክንፈርስ ዘለና። ከምኡ እዩ ዝብሎም ንደቂ እስራኤል ሲ፣ በቃ ስጋ መዓስ ኢኹም በቃ ኣማሪሮም እዮም ኢልዎም። ሙሴ ኸ እንታይ ኢልዎ ሲ ለበመ መሲልዎ? ኣምላኾም ሲ ዘየድሕኖም መሲሉ፣ ምሻልኻ ሓይሊ ስኢኑስ ተሪፉ ከይብልዎም ሲ ኢሉ። ብመሰረቱ ዋላ ሙሴ ብኸምዚ ዳይሬክሽን ንእግዚኣብሔር ኣይፈለጦን ነይሩ። ምኽንያቱ ዘትርፎም ዘሎ፣ ከጥፍኦም ዝደሊ ዘሎ ሓይሊ ስኢኑ ዘይኮነስ ክእዘዙ ስለ ዘይክእሉ ጥራሕ እዩ። ዋላ ሙሴ እንታይ ተገይሩ ተረዲእዎ? ብኻልእ እዩ ተረዲእዎ። ሓደ ሓደ ግዜ ኸ ከምኡ ንኾንና። ኮስቶ እንዲ ሓሊፍዎ። እዚ ዝመስል ሰባኺ፣ እዚ ዝመስል ዘማሪ፣ ክንደይ ብኡ ዘሚሩ፣ ንሱ እኮ ኣብኡ ፌል ገይሩ። እሱ ይኮነን መለኪዕና። ቃል ኣምላኽ እዩ መለኪዕና። እዚ ቃል ኣምላኽ የሳግር ድዩ ኣየሳግርን ኢልካ ኢኻ ደው ትብል። ኩነታትካ ብጎንኻ ድዩ ብጸጋምካ ኮይኑ ኩለ ግዜ ክሰራሰር ኣብ ቅድሜኻ ብግዲ እዩ። ኣልኣዛር በዓል ደማስቆ ሲ፣ ማዚ ኣብ እንዳ ክሳይ ዝዓበየ፣ ኣብ እንዳ ኣብርሃም ዝዓበየ፣ ናይ ኣብርሃም ጸባ እንዳሰተየስ እንዳወሰኸ እዩ ዝኸይድ፣ ማለት እንዳዓበየ ብቁመት። ማስ ሎጂክ ምሽ ሰብ እንዳሓደረ ኸይድ ከሎ እንዳወሰኸ እዩ። እቲ ቆልዓኻ እንዳወሰኸ ኸይድ። ኣብርሃም ከዓ ብመጠኑ እንታይ ክኸውን ኣለዎ? ስግኡ ኸዓ እንዳኣረገ ማለት እቲ ናይ ምውላድ ነገሩ ኸዓ እንዳማህመነ ይኸይድ ኣሎ፣ እቲ ኸዓ እንዳጎበዘ ይኸይድ። በቃ ሎምስ እንታይ እያ ተጎቢጠ እየ እንዳበለ እዩ። እንታይ ገይሩ? ኣምላኽ ተኣምራት ገይሩ። ሕጂ ነገራትካ ክዓቢ ይኽእል እዩ። ዝኾነ ክዓቢ ይኽእል እዩ። ግን ምኽንያቱ ኣምላኽና ኣብ ሰማያት ኣሎ ትልካስ ልዕል እግዚኣብሔር ጸንበለል ኢሉ ብላዕሊ እዩ ዝሪኦ። ከምዚ ንሕና ብጎንና ወይ ብልዕሌና ንሪኦ ኣይኮንና ንኹነታትና። እግዚኣብሔር ኣብ ሰማያት እዩ ዘሎ ብሩኻት። እዚ ቃል እዚ ሕልፍ ኢልና ኣምላኸይ እስኻ ኣብ ሰማያት ኢኻ ዘለኻ፣ ደለኻዮ እንታይ ትገብር ኢኻ? ትገብር ኢኻ ኢልካ ደው ምስ በልካሲ ኣልኣዛር ሞይቱ ድዩ? ቀቢርካዮ ዲኻ? ሓደ ሓደ ግዜ ዋላ ሎሚ ዝቐበርኩሞ ክወፅእ እዩ ብሩኻት። ምሽ ኣውይኹም ሰብ ኣኪብኩም ኣይከውንን ኢልኩም ኣርባዕተ ነጥቢ ጌርኩም እምኒ ጌርኩም ዝፀቐጥኩሞ ሎሚ እንታይ ኣሎ ማለት እዩ? ህይወት ኣሎ። ምኽንያቱ ኢየሱስ ክሓልፉ ከሎሲ እንታይ ኢልዎ? ሰናይ ነገር ይወፅእ ድዩ ኢልካ? ሰናይ ክወፅእ እዩ። ምስዚ ቃል እዚ ደው ምስ በልካ ሰናይ ነገር ክወፅእ እዩ። ምኽንያቱ ማርታ እኮ ትኽክል እያ፣ ትሰብኽ፣ ተገልግል፣ ገለ ብዙሕ ኣገልግሎት እያ ትገብር ነይራ። በዚ ኩነታት ግን ዝተቐብረ ዝትስእ ኣይመሰላን። እዚ ሓደ ሓደ ግዜ ኣብ ህይወትና እዚ ፍልጠት እዚ እዩ ዘለና። ነገራትካ እንዳሞተ ክትሪኦ ከለኻስ እስኻ ተቐዳዲምካስ እንታይ ትገብረሉ? እምኒ ተንብረሉ፣ ተቐምጠሉ። እሳ ሽዑ ባዕላ ቀዳማይ ረኺባቶ ከላስ እንተ ትህሉ ኢላቶ። በቃ እንተሃልዩ ወይ ከዓ እንታይ ማለት እዩ ባና ኸዓ እቲ ነገራት ህይወት ኣለዎ ኣይሞተን እዩ ስጋብ ዝንበልና ኢና ንእግዚኣብሔር እንታይ ንገብሮ ማለት እዩ? ንጽበዮ። ሽዑ እንታይ ኢላ? ደብዳቤ ጽሒፈናሉ ኣይመጸን። ስለዚ እንተሞይቱ ተተቐቢሩ በቃ ኣምላኽነቱ ኸዓ ስጋ ምንታይ እዩ? ስጋብ ሓሚሙ ዘሎ ከውፅኦ ጥራሕ እዩ ተጸብያ ነይራ። ሽዑ ምስ መጸት ቀዳመይቲ እያ ረኺባቶ ምሽ? ተትህልውሲ እንታይ ምገበርክን? እዚ ሓወይሲ ኣይሞተን ነይሩ። ግን ኣምላኽ ወይ ከዓ እቲ የሱስና ንብሎሲ ስጋብ ዘይሞተ ኣብ ስጋ ስጋብ ዘሎ ድዩ ኤልሻዳይ? ፍልጠት እዩ ዝመዝነካ ማለት እዩ። ማርያም ግን ምጽእ ኢላ እዚኣ እንታይ ገይራ? ተንበርኪኻ ብኣኣ ኢኻ ተኣምራት ገይሩ። ሓደ ሓደ ግዜ ከምኡ ንኸውን ኢና። ሎሚ ህይወት ክረክብ ትደልይዎ ብሩኻት፣ ሎሚ ንስኻትኩም ቀዳምነት እማኑ እንታይ ኤልሻዳይ ኢልኩም ኣብቲ ቦታ እቲ ስታንድ ግበሩ። የሱስ ምስ ተቐብረሲ ኣብቲ መቓብር ዝኸዳ ደቂ መዛሙርቲ ከይመስለካ ኣንስቲ እየን ጸኒሐን ምሽ? ክትስኡ ስለ ዝኾነ መን እየን ጸኒሐን? ናይ እምነት ሰባት እየን ኣብኡ ጸኒሐን ብሩኻት። ኣብቲ ግዜ እንተንነብርስ ኣበይ ምሃለኹ በልዎ። ገሊኦም ከይተንከፍናካ ገለመለ ዝበልዑ ዝሰትዩ እዮም። ከይተንከፍናካስ እንታይ ንኸውን ኢና? ኣይንኣምን ኢና ይብሉ። እሱ ድዩ ኣይኮነን ገለ ኢሎም በቃ ብዛሕ እዮም። ደቂ መዛሙርቱስ እንታይ ኮይኖም ግራ ኣትይዎም ነይሩ። ኣንስቲ ግን ኣብኡ እንታይ ገይረን? በዓል ዮሃና ኩለን ሓሊፈን ጸኒሐን። ምኽንያቱ እሰን ናይ እምነት ሰባት እየን ብሩኻት። ናይ እምነት ሰብ ኣቐዲሙ ይሕልፍ ዝብል ማለት እዩ። ኣብቲ ቦታ ተኾይኑ እንታይ ይገብር? ምስ ተስኡ ይጸባበ። እንተዘይኮነ ግን ህይወትካ ኣብቲ ስጋብ ዝትንክፎ እየ፣ ስጋብ ዝርእዮ እየ፣ ብዒንተይ ዶ ገለ ክትብል ከለኻ ግን ህይወት ኣይረክብን እየ። ክንደይ ግዜ ጌርካ ብዝኾነ ነገር፣ ምኽንያቱ ብኡ ትኸዶ መገድስ እንታይ ይገበርናን ማለት እዩ? ኣይከድናን። ናይ እምነት ሰብ መለለዩ ንሱ እዩ። ሕልፍ እዩ ዝብል። ኢቭን ሓደ እዋን ሜይቢ ሰሚዕኩማ እንተኾኑ፣ ከምዚ ኣብ ሓደ ዓዲ ሲ ማይ ምውቃዕ ዓብዪ እሞ ማይ ክወቅዕ ኢሎም ሲ ናብ ሓደ ጎቦ ኸይዶም። ኩሎም ማለት እዩ፣ እግዚኣብሔር ክረድኦም ማለት እዩ። ሓደ ቆልዓ ጥራሕ ጽላል ሒዙ ኸይዱ። ምክንያቱ እሱ እንታይ ገይሩ? ማይ ተወቂዑ ሲ፣ ምክንያቱ ማይ ኢሎም ተኾይኖምስ ማይ ክሃርሞም እዩ። ሶ ጽላል እንታይ ገይሩ? ኣብ መን ጥራሕ ጸኒሓ ሓንቲ ጽላል ማለት እዩ? ኣብቲ ቆልዓ ጥራሕ ጸኒሓ። ክንደይ ሰበኽቲ ነይሮም ይኾኑ፣ ክንደይ ማይ ገይሮም፣ ዝተፈላለየ ገለ ምሽ ኣለዎ ማለት እዮም። ብዓዲ ኸይዶም ስለ ዝጽልዩ። ሓደ ሓደ ግዜ ከምኡ ንኸውን ኢና። ክትጽሊ ከለኻ ሲ ክረኽቦ እየ፣ ኣምላኸይ ተስፋ ኢልካ ዲኻ ትጽሊ? ኣብዚ ኢኻ ንሰሓሓ ዘለና ብሩኻት። ከም ምጽላይ ጥራይ ኢና ንጽልይ ዘለና እምበር ከም ንቕበልስ እንታይ ንገብር ኢና ዘለና ኣይንፈልጥን ኢና። ሎሚ ሕጂ ኣብዚ ኢና ከነዕርዮ። ናብ ቦታ ጸሎት ክትመጽእ ከለኻ፣ ናብ ቦታ ሕልፍኛ ክትረክብ ከለኻስ ንዑ ጥራሕ ኢኻ ትረኽቦ። ኤርምያስ ምሻላ ጸዋዓኒ እሞ ክምልሰልካ፣ ብዙሓት ናይ ኣምላኽ ሰባት እንታይ ይብልዋ? ናብ እግዚኣብሔር ትኸይድ ክሳይ ጥራሕ እያ፣ እዚኣ ቁጽሪ እያ ትብሎ፣ ዝብልዋ። ክላይ ግዜ ክትድውል ከለኻ ወይ ኣብ ቦታ መሐለዊ ክትኮን ከለኻ ንዑ ጥራሕ ኢኻ ትረኽቦ። ካብኡ ኸ ምላሽ ኣሎ። እሱ ኸ ይሰምዕ እዩ። ምክንያቱ ኣምላኽናስ ይሰምዕ ኢልና ምሽ መልሲ ኣሎ። ሽዑ ኣብ ቦታ ጸሎት፣ ኣብ ቦታ ገለና፣ ኣብ ትሓልፎ ኩሉስ እግዚኣብሔር ሲ ተስፋ ኣሎ ኢልካስ ስታንድ እንተዘይገበርና ኣብዚ ቦታ እዚ ኢና ክስታይ ጌርና ዘለና። ሽዑ ኣብ ዘበንካ እንታይ ኣሎ ማለት እዩ? ኩለ ግዜ ሓድሽ ነገር የለን ማለት እዩ። ከምቲ ዝሕለፍ ኢኻ ትሓልፎ፣ ከምቲ ዘጋጠመካ ትሓልፎ ማለት እዩ። በሊዕኻ ይርዳእካ፣ ከምኡ እዮም ገይሮም። ኣብ ክልቲኡ ክንሪኦ ኣለና። ኣብ ብሉይ ኪዳን ደቂ እስራኤል ምሽ ይበልዑ። ማና መሪርዎም ሲ ስጋ ኢሎም ሲ ስጋ መጺዎም። ክዳውንቶም ኣይኣረገን። ካብዚ ንላዕሊ ምሽ የለን ብሩኻት። ንሕና ኣብዚ ኣብ መንጎና ትሪእዎ ሲ ሓደ ሰብ ተናጊፉ እዩ። ከመይ ጭጭ እንገለን ዘለና ማለት እዩ። ምሽ እዚ ካልእ ተሪእና ወይ ከዓ ሰብ ከም ዝጋጢምዎ ምሽ ንድነቕ። እሶም ግን ኣብ ህይወቶም ፐርሰናል ጫሞም ከይኣረገ ሲ ይኸይድ ኣሎ። ክዳኖም ጥሜት ዋንስ ማና መሪሩኒ ምስ በሉ ስጋ ከመይ ኢሉ መጽእ ክወድቕ ከሎ ማና ከማንሲ ተኣምር እዩ እኮ ብሩኻት። ክኣምኑ ይከኣሉን። ካልኣይ ከዓ ክንሪኦ እንከለና ከዓ ኣብ ሓድሽ ኪዳን ከዓ ምስ የሱስ ዝኸዱ ነበሩ ምሽ ተኣምራት ክገብር ከሎ ዝበልዑ ነይሮም ምሽ ተኣምር ዘየለ ክኾን ከሎ ግን እንታይ ገይሮም መሲልኩም ብሩኻት ከይዶም። ኩሉ ግዜ ሰብ ብተኣምራት ኣይመጽን እዩ። ከይመጽእ ብሩኻት ኣይመጽን እዩ። ሰብ ብተስፋ እዩ ዝመጽእ። ህይወት ኣሎ፣ ምድሓን ኣሎ፣ ሰላም ኣሎ ምስ በልካዮ እዩ ዝመጽእ። ብመግቢ ዝመጽእ፣ ብምቕባል ዝመጽእ እሱ ምስ ሰኣነ ከም ዝኸይድ ክትፈልጥዎ ኢኹም። ምኽንያቱ በቲ ትኽክል መገዲ ኣይመጽእ። ተስፋ ኣሎ ኣብኡ። እሱ ይበጽሕ እዩ። ነታ ኢልኩም ተስፋ ምስ ነገርናዮ እዩ ሰብ እንታይ ዝገብር ዝመጽእ። ነቲ ተስፋ ካብ ባዕሉ እዩ ዝጸባበዮ። ካባኻ እንታይ ኮይኑ ፓራሳይት ኮይኑ ኣይነብርን እዩ ማለት እዩ። ምክንያቱ ምስ የሱስ ዝጓዓዙ ዝነበሩስ እንታይ ስለ ዝኾኑ ስለ ዝበልዑ እዮም። ሽዑ እንታይ ኢልዎ ጴጥሮስ ንስኻትኩም እውን ክትከዱ ተደሊኹም እንታይ ግበሩ ኢልዎም? ክትከዱ ትኽእሉ ኢኹም። ካባኻ ግን ኣይንኸይድና። ንስኻ ህይወት ዘለኣለም፣ ኣነ ንስኻትኩም ከ ህይወት ዘለኣለም ኢና እምበር ዝረኣናዮ መግቢ የለን ብሩኻት። ኣነ ኣይረኣኹን ክነግረኩም። ዝረኣናዮ የለን ምሽ? ህይወት ኣሎ ኢልና ኢና ንስዕ ምሽ? ኣይሕፍረናን እዩ። ተስፋ ኣሎ፣ ምድሓን ኣሎ፣ ህይወት ዘለኣለም ኣሎ ኢልና ኢና። ንዚ ኸዓ ብውልቅና ኢና ሒዝናዮ እንታይ ንገብር ንኸይድ። እታ መገዲ ነናህና እያ ማለት እዩ። መዝሙር 27:14 ክንርኢ ኢና። 27 ካብ 13 ክጅምር እየ። ብእግዚኣብሔር ተተስፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ እግዚኣብሔር ተስፋ። ጽንሕማ። ብእግዚኣብሔር ተተስፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ። እግዚኣብሔር ድያ ትብል ዘላ? ናተይ ተኸልኪላ ኣላ። ብእግዚኣብሔር ተስፋ፣ ብድያ? ብያ፣ እወ። ብእግዚኣብሔር ተስፋ ግበር ኢልካ። ልብኻ እንታይ ግበሮ ኢልዎ? ቀጥ በል። ተስፋ ግበር፣ በርትዕ፣ ልብኻ ቀጥ ይበል ኢሉካ። ናይ ነፍሲ ወከፍና እንታይ ክኸውን እዩ ዘለዎ መሲልካ? ክትጓዓዝ ተኾንካ ምስ ተስፋ ናይ እግዚኣብሔር ልብኻ ቀጥ ክብል ኣለዎ። እዚ ኸዓ ቀንዲ እንታይ ክትጓዓዝ ተኾንካ ኣብዚ ቅናት ከድልየካ እዩ ብሩኻት። እሱ ኸዓ ተስፋ እዩ። ክትብርታዕ ኣለካ። ልብኻ ቀጥ ስጋብ ዘይበለ ዋን ደይ እንታይ ክትከውን ኢኻ መሲልካ? ክትከይድ ትጽንሕ እሞ በቃ ኢልካ ክትእለይ ኢኻ። እቲ መገዲ ባዕሉ ይፍትነካ እዩ። ናብቲ ተስፋ ኣምላኽ ስኢልካ ይብጻሕን እዩ። ክትከዶ ዘለካ ኢኻ ትበጽሖ። ነናትካ ኢኻ ኸዓ ትፍተኖ። ልብኻ ግን እንታይ ምዃን ከድሊ? ቀጥ ይብል። ሕጂ ኣብ ልብና ኢና ክንመጽእ። ልበይሲ ቀጥ ምስዚ ቃል እዚ ይውግን ዶ? እግዚኣብሔር እንተ ደንጎየስ ኣብ ቦታ መሐለዊ ኮይኑስ ደው ኢለስ ክጽበዮስ ይኽእል ድየ ኢልኩም እዚ ቃል እዚ ኣብ ርእስኹም ኣምጽዎ። ሓደ ሓደ ግዜ ኩነታት ምሽ ክትከይድ ክትከይድ ትጸንሕ ወይ ከዓ ጽቡቕ ክትከይድ ጸኒሕካ ሳደንሊ ግን ኩነታት ክኸብደካ ምስ ጀመረ ትእለይ። እዚ እንታይ ማለት እዩ? ናተይ ኢልካ እቲ ቃለት እንታይ ገበርካየን ኣይእተኻዮን። እዚ ኸዓ ሓኚኽካ ምሕቓቕ ከድልየካ እዩ ማለት። ኣብቲ ቃለትስ እንታይ ምዃን ስታንድ ምግባር የድልየካ እዩ። ልብኻ እንታይ ክኸውን ኣሎ? ቀጥ ክብል ኣለዎ። ስጋብ ልብኻ ቀጥ እንተዘይበለ ኣብዝትካ ጅልቕለቕ ስለ ዝብለካ ዘሎ እንታይ ትገብርን ኢኻ? ኣይትጓዓዝን ኢኻ። ኣብ እግዚኣብሔር ሕጂ ተስፋ ኣሎ። ካባና ግን እንታይ ኣሎ ማለት? ኣብ ተስፋ ኣምላኽ ደው ምባል። ስጋ መዓስ ኢኹም ትሕንክሱ ነይርኩም ኢልዎ ምሽ? ንሕና ኸዓ ስጋ መዓስ ኢና ንሕንክስ ዘለና? እንታይ ማለት እዩ? ሓደ ሓደ ግዜ ኣብ ተስፋ ኣምላኽ ደው ኢልካ ትጸንሕ ምሽ? ከም ገለ ክኸውን ከሎ ኸዓ ናብዚ ንኸይድ። ስጋ መዓስ ኢኹም ብኽልተ እግርኹም፣ ክልተ ኣእጋር እዩ ነይርዎም ብሩኻት፣ ሓንቲ እግራ ከይመስሎም ክልተ ኣእጋር እዩ ነይሩ። ስጋ መዓስ ኢኹም ብኽልተ ኣእጋርኩም እንታይ ትገብሩ? ትሕንክሱ። ኣባይ ኣባኹምን ኣብ ህይወትና ነምጽኦ። ስጋ መዓስ ኢኺ ትሕንክሲ? ንኣን ስጋ መዓስ ኢኺ ክኸይድ ይኽእል በቲ ቃል ኣምላኽ? ኣብ ዳዊት ከኣ እንታይ ይብል? ናብ ከተማ ዳዊት ክኣቱ ከሎሲ ዕዉራትን ሓንካሳትን እንታይ ምሳል ምሕላፍ ከሊኦሞ። ሓደ ሓደ ግዜ ከኣ ከምኡ ንሽገር ኢና። ሓንካስ ዝኾነ ምርዳእ፣ ዕዉር ዝኾነ ኣካይዳ ኩላ ግዜ ካብ መገዲ የውጻካ እዩ። ሓደ ሓደ ግዜ ናይ ኣእጋር ናይ ሕንክስና ሽግር ዘለዎም ወይ በትሪ ክሕዙ እዮም ወይ ገለመለ ኢሎም ካብ ትኽ ኢሎም ካብ ምኻድ እንታይ ይገብሩ እዮም? ይእለዩ እዮም። እዚ ኸዓ ሓድሽ ኣረዳድኣ ወይ ገለመለ ዘየብጽሕ፣ ዘየውርስ፣ ንከነኣን ዘየእቱ ማለት። ዑረት ከኣ ኩላ ግዜ በትሪ ክህልወካ ኣለዎ ወይ ምስ ሰብ ክትድገፍ ኣለካ። ትኽ ኢልካ ነታ መገድስ እንታይ ትገብራን ኢኻ ማለት እዩ? ኣይትኸዳን ኢኻ። ሕጂ ኣባና እዩ ዘሎ ሽግር። ዕዉር ኣተሓሳስባ፣ ዕዉር፣ ሓንካስ ዝኾነ ኣካይዳ፣ ነቲ ተስፋኻስ እንታይ ክትገብሮ ኣይትኽእልን ኢኻ፣ ጸኒዕካ ቀጥ ኢልካ ከይትኸይድ ይገብረካ እዩ። ናይ ኣብርሃም ከኣ፣ ባይዘወይ ኣብርሃም ጥራሕ እንድየ ክስታይ ክገብሮ ሎሚ፣ ኣብርሃም ክኸይድ ቀጥ ኢሉ ምሽ ይጸንሕ፣ ሓንሳብ ኣልኣዛር ምስ ረኣየ፣ እቲ ናብ እግዚኣብሔር፣ ናብ ኣልሻዳይ ዝነበረ ኣካይዳ ናብዚ ይጥምት። ሕጂ ኸኣ ክወርሰኒ እዩ፣ እዚ ኩሉ ክወርሰኒ እንተኾይኑ ኸኣ ኩሉ ሃፍቱ እዩ ክወርሶ ማለት እዩ። ኣብርሃም ዝበሃል ምሽ ኣለኻ? ኣይህልውን እዩ ማለት እዩ። ይወጽእ ኣሎ ካብቲ መገዲ ምሽ? እቲ ምርዱእ እዩ። ንእግዚኣብሔር ኤልሻዳይ ኢሉስ እንታይ ክገብሮ ኣይከኣለን፣ ደው ኣይበለን። ሕጂ እዚ ተሓሳስባ ብሩኻት ሓዝዎ እሞ ኣብ ህይወትና ንረኣዮ። ሎሚ ቃል ኣምላኽ መስትያት ስለ ዝኾነ ናብ ቅድሜና ኢና ነምጽኦ። እዚ ካይዳይሲ የውርሰኒ ዶ? እንታይ እየ ክወርስ ደልየ ኣለኹ? ዕውር ኣተሓሳስባ ሰብ ብሩኻት ኣይዕንቅፈካን እዩ። እስኻ ኢኻ ትዕንቀፍ። ኣረዳድኣኻ እዩ ዝዕንቅፍ። ኣተሓሳስባኻ እዩ ዝዕንቅፍ። ክዕንቀፍ ነይሩ ተዝኾን የሱስ ምስ ተዓንቀፈ፣ ብይሁዳ ምስ ተዓንቀፈ፣ ብጴጥሮስ ምስ ተዓንቀፈ፣ ምሽ ኣይዕንቅፉኻን እዮም። ኣብ ቤት ኣምላኽ ሰብ ኣይዕንቅፈካን፣ ንስኻ ኢኻ ትዕንቀፍ። ምክንያቱ እስኻ ብቓል ኣምላኽ ስታንድ ተዘይገበርካ ኢኻ ትዕንቀፍ። ወላ ሓደ ይዕንቅፈኩም። ዓንቂፉኒ፣ ተሰይረ፣ ገለ መለ፣ is not word of ክርስትና ኣይኮነን ብሩኻት። ካብዚ ኢና ምንጋፍ ክንጅምር። ኣይትስበርን ኢኻ። ትኽ ኢልክ ዝኸይድ ሰብ ኣይዕንቀፍን እዩ። ከመይ ገይሩ ደርገፍገፍ ናብዚ ዝብል ገለ እዩ ዝደርገፍገፍ ዝብል ዝወድቕን ብሩኻት። ክዕንቀፍ ተዝኾን የሱስ ምስ ተዓንቀፈ፣ ሽዑ እንታይ ይገብር? ብይሁዳ እንተ ዝዕንቀፍ፣ ብእስራኤላውያን፣ ብፈሪሳውያን እንተ ዝዕንቀፍ ኣይምተሰቐለን ብሩኻት። እታ መገዱ ግን ንቕድሚት ስለ ዝኾነ ቀጥ ኢሉስ እንታይ ይገብር ነይሩ? ይኸይድ ነይሩ ብሩኻት። ሕጂ ኸ ቀጥ ኢልና ንኽንከይድ ኣተሓሳስባና ኢና ክንቅይሮ ዘለና። ኣተሓሳስባ ኸኣ ብምንታይ እዩ ዝቕየር ማለት እዩ? ቃል ብቓል እዩ ዝቕየር። ሓሳብ ብሓሳብ እዩ ዝቕየር። እስኻ ኢኻ ኣብ ህይወትካ ንርእስኻስ ኢንቨስት ምግባር ማለት እዩ። ናይ የሱስ ዋላ ክንሪኦ ከለናስ ጴጥሮስ ምስኡ ምሽ ይኸይድ ኣሎ። ምስ ከሓዶ፣ ዋ፣ ሓደ ሓደ ግዜ ስዋ እዚኣስ ከምዚኣ ነይራ ምሳይ፣ ከምዚ ኢላ ብዙሕ ግዜ ኣገልጊልና፣ ብሓንሳብ ከይድናስ ሞ ተጋግየ ምስዓብ ክርስትና ንብለሉ ግዜ ኣሎ ምሽ? እታ ሰብ ድያ መለክዒት? ጴጥሮስ ድያ ንየሱስ ኣብ ምድሪ መለክዒኡ? እሱ ዘምጾ ናብ ምድሪ ንርእሱ ሞይቱ እታ ፍረ ስርናይ ንዓይ ንዓኹም ክወልደና። እዚ ጥራሕ እዩ ዝርኢ። እዚ ኢኻ ቀጥ ኢሉ ንኽኸይድ ገይርዎ። ፈሪሳውያን ከኣ እንዳሰቐልዎ ከለዉ ዋላ እቶም ጸሓፍቲ፣ ኣታ ናይ ብሓቂ ኣይሁድ ንስኻ ንጉስ ናይ ኣይሁድ ዲኻ ገለ ክብልዎ ከለዉ፣ ተኣምራሪኡ ምወረደ ነይሩ። ግን እሱ ይኮነ፣ ምስኦም ምክርኻር ኣይኮነን ብሩኻት። ሓደ ሓደ ግዜ ባዕልና ኢና ዝሓንካስ ኣረዳድኣ፣ ዕውር ኣተሓራርኣስ፣ ኣተሓሳስባስ ካብ ቤት ኣምላኽ እንታይ ይገብረና? የውጻና። ዘውጻካ የለን። ካብ መገድኻ ኣተሓሳስባኻ፣ ፍልጠትካ እዩ ዝኣልየካ፣ ወላ ሓደ ዝኣልየካ የለን። ደቂ እስራኤል እኮ ኣውጺእዎም ምሽ ካብ ከናን፣ ካብ ግብጺ ምሽ ወጺኦም? ኣተሓሳስባ ግብጺ ካብ ውሽጦም ስለ ዘይወጸ እዩ እቲ ሽግሮም። በእጋሮም እንታይ ይገብሩ ነይሮም? ይጓዓዙ ነይሮም። ግን ግብጺ ወጸትን። ንዱባስ ከመይ ጌርካ ትናፍቖ? ኣነ ክሓስቦ ከለስ፣ ዋ፣ ዱባ ከመይ ጌርካ ትናፍቖ ይብል እየ በቃ። እንድዒ ዝናፈቕ መግቢ ኮይኑስ ኣይስምዓካን እዩ። ስጋ እንዳበላዕኻ፣ ማና እንዳበላዕኻስ ከመይ ጌርካ ንዱባ ትናፍቖ? እዚኦም ኣብኡ ኸኣ ባርያታት እዮም ነይሮም። እንታይ መቓብር ክህልዎም እዩ? ገለ ናይ ባርያ ገለ ኸኣ ገለ ጽብብ ዝበለ ርሕቕ ዝበለ ገለ ምሻሉ ከምዚ ንሕና ብእምሮኹም ናይ ባርያ ናይ ስሌቭ ቦታ ራእዮ ከምኡ እዮም ነይሮም። እንታይ ከይህልዎም እዩ? ንግብጺ ግብጺ ዘብሎ። ሓደ ሓደ ግዜ ኸኣ ምሽ ገዲፍናዮ ዝመጸና ናብኡ ዘጠምተና ሽግርና ኣባና ዘሎ በተሓሳስባን። ሽዑ እንታይ ክቕይሮም፣ በቃ ክቕየሩ ስለ ዘይክእሉ እንታይ እዮም ክኾኑ ዘለዎም እዚኦም? ክተርፉ ጥራሕ እዮም ዘለዉ። ንሕና ኸኣ ናብ ተስፋና ከይንኣቱ ዝገብረና እቲ ግብጺ ዝኾነ ኣተሓሳስባ። ምሳናስ ንኽንደይ ዓመታት ይኸይድ? 40 ዓመት ምብሩኻት ምስኦም ተጓዒዙ። ገሊኦም እኮ ስጋብ 39፣ ስጋብ 38 ዓመትሲ ስጋብ ኣብታ ከነኣን፣ ኣፍ ደገ ከነኣን እኮ ተጓዒዞም እዮም። ወይ ንምንታይ ዘይከዱ? ብሕልፊ ደቂ 20 ዓመት እንተወፂኦምሲ ደቂ 60 ዓመት ክኾኑ እዮም ምሽ? ምተቐየረ ምሽ ነይሩ? ኣብዚ እቶም ፍቓደኛታት ኣይኮኑን። ነቲ ተስፋ ንኸነኣን እሶም ከ ግደፍዎም። እቶም 10 ዝበልዕዎሲ ጣዕሚ ከነኣን ጥዒሞማ እዮም ምሽ? ወይ ንምንታይ? ሓደ ሓደ ግዜ ከምኡ ትረኺ፣ ሓደ ሰብሲ እግዚኣብሔር ብገለ ፈውሲ፣ ብገለ ሰላም፣ ብገለ ነገር በጺሕካ ከሎስ ንዕኡስ ኣሉ ንብለሉ ግዜ ኣሎ። ብሩኻት፣ ኣብ ሓደ ሽግር ከለኻስ ኣይወጾን እየ እንዳበልካስ ዘውጻና ኣሎ። ወይ ሰላሙ ሂቡሲ ኣብቲ ምድረ በዳ፣ ኣብቲ በቃ ጠፊኤ ትብለሉ ሰላሙ ሂቡስ ከም ገለ ገይሩ የውጻካ። ዝጠዓምካዮ ከለኻሲ ከመይ ጌርካ ኢኻ ነዚ ትኽሕዶ? ምኽንያቱ ምስክርነት ኩሉ ግዜ የሳግረካ እዩ፣ ብሩኻት፣ የሐድሰካ እዩ። ትማሊ ዘውጻኒ እግዚኣብሔር ኢኻ ትብሎ ማለት እዩ። ሕጂ ኣምጽዎ ብሩኻት፣ ሰላም ብሰላም በጺሐኩም ድዩ? ካልእ ምግደፎ እዚ ገለ ገይሩልና ገለ ብሰላም ዶ በጺሐኩም ይፈልጥ እዩ? ክትጸናንዕሉ ዘይግባኣኩም ኣጸናኒዐኩም ዶ? በቃ ብሕማም ኦሮማይ ዝበልኩምሉ ወይ ከዓ ብገለ ምሻለዎ ዝሓለፍኩምስ ኣውፂእኩም፣ እሱ እዩ ዘሳግረኩም ወይ ዝኾነኩም። ምክንያቱ ትማሊ ዘሳገረኒ እግዚኣብሔር ሎሚ ከዓ እንታይ ኤልሻዳይ ኢልካ ንኽስጉም እዩ ዝገብረካ። ምስክርነት ኩላ ግዜ እንታይ ይገብር? የድሕን እዩ። ሕጂ ከዓ ናይ ደቂ እስራኤል ከዓ ንሱ እዩ። ካልኡ መግደፎ ኣብ ሰፈር እስራኤላውያን ግብፃውያን፣ ኣብ ግብፃውያን በኹራቶም ምስ ተሃርሙ፣ ሰቦም ውላድካ ምስ ተሃረመስ ኣብኡ ኣውያት ከሎስ ኣብኦም ኣውያት ኣይነበረን። ኣብኡ ጸልማት ክኾን ከሎስ ኣብኦም ጸልማት ኣይነበረን። እዚ ኸማን ይርስዕዎ። ካብኡ ኸዓ ምስ ወፁ ኸዓ በዚ ባሕሪ ኤርትራ፣ በዚ ፈርዖን ጠፊእና ዝበሉሉ ግዜ ካብኡ ኸዓስ መናድቕ ገይሩ ኣውፂእዎም ሲ ንዖም ወፂኦም ፈርዖን ከዓ ከምኡ መሲልዎ ሰጢሞምስ ብዒንቶም ዝረኣይዎ እዮም። ከመይ ገይሮም ይርስዕዎ? ተስፋ ኩላ ግዜ ብሩኻት ስለ ዝረኣኻዮ ጥራሕ እንታይ ይከውንን ኣየናግፈካን፣ ምስትንታን እዩ ዘናግፈካ። ተስፋታት እግዚኣብሔር ዝገበረልኩም እግዚኣብሔር ኣሕዋትኩም ዝመስከሩልና ሜዲቴት ክንገብሮ ከለና እሱ ተስፋት እንታይ ይገብረና? ኣዒንትና የብርሃልና። ሕጂ ኩሕሊ ዓድጉ፣ ኩሕሊ ምዕዳግ እንታይ እዩ? ተስፋ ኣምላኽ፣ ተስፋ ኣምላኽ ምዝካር እዩ። ናይ ሎሚ በቃ ዝደርበኹሞ እንታይ ምግባር እዩ? ምዝካር እዩ። ተዓጠቑ፣ ሓይሉ። ተስፋ ኩላ ግዜ እንታይ ኣሎ? ኣብ እግዚኣብሔር ኣሎ። ናይ ሎሚ ቃል ኣምላኽ ኣነሳ እየ ሒዘያ በቃ። ንእግዚኣብሔር ሲ ስጋ መዓስ እየ ዝስዕቦ ኣብ ህይወተይ ማለት እዩ። ዋላ ንነፍሰይ፣ ዋላ ነፍስኹም ሕተትዋ። ነፍሰይ ሓትዮ ነገረይ ስጋብ ዝሰልጠለይ ወይ ከዓ ስጋብ ዝጥዕመኒ ኖ፣ ንእግዚኣብሔር ንዘለኣለም እንታይ ዝገብሮ ዝስዕቦ ፈትየ ርእሰይ ሂበዮ። ስለዚ ዝረአይ ዘይረአይ ኣይህሉ፣ ኣነ ግን በቲ መገዲ እንታይ ክገብር እየ? ክኸይድ እየ። ኣብዚ ይጅምር ማለት እዚ ሓይሊ እዚ ይህበካ። ምክንያቱ እሱ እሙን እዩ። ነታ ተወከለቶ ነፍስስ እንታይ ይገብረላ? ተስፋ ኣለዎ፣ ይበጽሕ እንዳበልካ ኢኻ ትኸይድ ማለት እዩ። ልክዕ ሽዑ ኣባይን ኣባኹምን ህያው ዝኾነ እግዚኣብሔር ክንርኢ ኢና ማለት እዩ። ተስፋና እንታይ ይገብርን? ኣይሐፍርን እዩ። ኣይነደንግጽን ኢና። ብሩኻት፣ ኣነ ንስኻትኩምን ኣይነደንግጽን ኢና። ኣብዚ ምድሪ ነይሩ ተዝኸውን ወይ ኣነ ከም ኖርማል ግደፎሞ፣ ከም ጓል እንተሓሲበ፣ ከም ጓል እንተሓሲበ፣ ካብ ናይ ወዲ ጽቕ ዘብለካ ኣሎ፣ ሓይሊ ትስእን ሳምቲንግ ምሻ ኣሎ። ከም ሬፊጂ ክንሓስብ ኢና፣ ከም ከለርና ክንሓስብ ኢና። ብዙሕ ነገር እዩ እንታይ ዝገብረና፣ ዝጸቕጠና። ኣብ ስራሕ ከይድካ ጽቡቕ ኮሚኒኬሽን ዘይምኽኣል፣ ገለ ብዙሕ ኣሎ ምሻ ኣሎ ዘሕልፈካ፣ ትሓልፎ ነገር። ኤዱኬሽን ሳምቲንግ ብዙሕ ነገር ክጎድለኩም ይኽእል እዩ። ብኡ ትኸይድ እንተኾንካ፣ በቃ ከምዚ ስለ ዘይብለ ዘይኮነስ ብተስፋ ኣምላኽ ኢኻ ትነብር። እሱ ስለ ዘሎ ኢና እንታይ ንገብር? ካብ ትማሊ ንሎሚ ሰጊርና። ወይ ፍልጠት ስለ ዘለካ፣ ወይ ካናዳ ስለ ዘለካ ኣይኮነን። ኣብ ካናዳ ከሎስ ክንደይ ሰብ ተስፉ ዝደርበየ ኣሎ። ትርእይዎም ኢኹም ከኣ። ክንደይ ሰብ ኤሮፓ ምስ ኣተወስ ኣብኡ ተሓኒቑ ትርእዮ። ምኽንያቱ ወዲእዋ እታ ተስፋ ምድርስ እንታይ ክኸውን ኣይክእልን እየ የለን ኢሉ። ዋ፣ ክጥሕል ተኾይኑ እኮ እዚ ክሕነቕ ከጠፍእ ተኾይኑ እኮ በይዲ ክሕነቕ ዘሎ ምስ ጠመኻ ኣብ በዓል ሱዳን፣ ኣብ በዓል ኢትዮጵያ እኮ ኢኻ ክትጠሚ። ኣብኡ እዩ ምሽ ዘሎ በቲ ራፍ። እሱ ግን እንታይ ነይሩ? ተስፋ ኣለና ይብሉ ስለ ዝነበሩ ዳርኣይዎ ናብቲ ቀላይ ይኣትዉ ነይሮም። ዳርኣይዎ ናብ ሲና፣ ከም ኤርትራውያን ስለ ንሪኦ ዘለና እዚ መገዲ እየ ዝነግረኩም ዘለኹ። ምክንያቱ ንሓደ ጻዕዳ ሲና፣ ሊብያ ገለመለ ክርድኦ ኣይክእልን። ንሕና ግን ኣሕዋትና ዝሓለፎ ስለኾነ ንርድእን። ከመይ ጌርካ? ምክንያቱ ኤሮፓ ኣትየሲ ሳምቲንግ ክኸውን እየ፣ ኣብ ገለ ንነብሰይ ይርኢ ኣለኹ ስለ ትብል እንታይ ትኸውን? ተስፋ ስለ ዘለዎም እንዳረኣይዎ ነቲ ባሕሪ ይኣትውዎ ነይሮም። እንዳረኣይዎም ንሲና ኣትዉ። ምክንያቱ ተስፋ እንታይ ይገብር እዩ? ባሩኻት የጓዓዘና እዩ። ኣብ ክርስትና ዘይትጓዓዙ ተለኹም ተስፋኹም ወዲእኹም ኣለኹም ማለት እዩ። ተስፋ ዘለዎ ይጓዓዝ እዩ፣ ተስፋ ዘለዎ ይመጣጠር እዩ። እንተዘይተመጣጠርና ሎሚ ረኣይዎ፣ ዋላ በዚ ናይ ስጋ እሞ ንረኣዮ። ገለ ሰብሲ ኣብ ሱዳን ይጸንሕ እሞ ኣብ 3 ወርሕስ ኣነ ከምኡ ሰሚዐ ኣለኹ። ጣጣጣ ኢሉስ ኣትዩ በቃ። ኣነ ኣብ ኣዲስ ኣበባ ኮፍ ኢለ ከለኹስ ጣጣ ኢሉ ርእዮ ኣብኣ ከለኹ መጺኡ ከይዱ ስግር ስግር በቃ ኖርማል ኣንድዒ ኣነስ እዋ እንታይ ዓይነት የረኺኾን ኢለ ኣትዩ። እቲ ዝኣተወ ግን ሳቲስፋክሽን ኣይሂቦን እዩ። ምክንያቱ ተስፍኡ ወዲእዋ። ተስፋ ስለ ዝነበሮ፣ ገንዘብ ስለ ዝነበሮ ትንጥር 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 ኣቢሉ ኣትዩ ማለት እዩ። ኣብኣ ምስ በጽሐት ግን ህይወት እንታይ ገይራ? ተወዲኣ። ካብኡ ናብዚ ትጥምት ሰንስ ትስእነሉ። ኣብ ገዛ ምስ ተዓጸኻ ዝበለጸ ህይወት፣ ባይ ዘ ወይ ሓደ ሓደ ግዜ ንሕና ኣብ ዝበለጸ ህይወት፣ ዝበለጸ ነገር እንዳነበርና ዋላ ሳቲስፋክሽን ዘይስምዓና ነገር ኣሎ። ምክንያቱ ተስፋናስ ኣብዚ ምድሪ ኮይኑስ በቃ የለን ስለ ንብል ኢና። ብሩኻት፣ ሕጂ ግን ተስፋ ብእግዚኣብሔር ኣሎ። ተስፋ ኣብ ዓለም ኣይሃሉ፣ ተስፋ ብእግዚኣብሔር ኣሎ። ሓድሽ ነገር ኣብኡ ኣሎ። ዘይረኣናዮ ኣሎ። ክመጽእ መድሓኒና ሓንቲ መዓልቲ እንታይ ክገብረና እዩ ማለት እዩ? ክወስደና እዩ። የሱስ ጎይታ እዩ። ሎሚ እዚኣ እያ ቃል ኣምላኽ ሒዘ ኾነ ብዛዕባ ብተስፋ ኣምላኽ ሎሚ ክንጽሊ ኢና። ኣበርትዓዮ ልብና ክንብሎ ኢና። ተስፋ የሐድሶ ኣቦ ይበልዎ። ዝበልካንስ ደው ኢለ ክጸባበዮ። ምኽንያቱስ ከምኡ ኢሉ መንፈስ ቅዱስ ምስ ወረዶም ጽዋ ከመይ ኢልካ እቲ ብትንቢት ዩኤል ዝበሎ ኢሎሞ። ምኽንያቱ ብትንቢት ዩኤልስ ብዛዕባ መንፈስ ቅዱስ ስለተዛረበስ ቀልጢፎም እዮም እሶም ናበይ ከይዶም ማለት እዩ? ናብኡ። እስከ ብሩኻት በልዎም። እቲ ብዛዕባ ከምዚ ዝበልካዮ ኣብ ህይወተይ ተፈጺሙ። ኣብ ኤፌሶን እኮ በቃ ቅድሚ ምስራት ምድሪ ንዓይ ስለተዛረብካዮ ኮይኑ ዘሎ ሕጂ እውን ተስፋ ኣለካ በልዎ። ኣቦይ እስኻ ተስፋ ኢኻ፣ መጺእኻ በልዎ። ኣብ ምድሪ ሎሚ ንጽባሕ ዝሪኣ እኮ ብኣኻ እዩ በልዎ። ተስፋ ባኻ ኣሎ። እታ ትውከለካ ነፍሲ ተስፋ ኣለካ። ብሓቂ እስኻ ንህዝብኻ ኣይትድርቢን ኢኻ። እስኻ ንህዝብኻ ከምኡ እዩ እግዚኣብሔር እንታይ ዝገብር? ይዛረበካ እሞ እቲ ትሓልፎ ጎደናታት ግን ኣይነግረካን እዩ። ምኽንያቱ ኣብ ግሊ ግሊ ከሊሉ ስለ ዘሕልፈና እዩ ብሩኻት። እንታይ ገይሩ? ጸይሩ ስለ ዘሕልፈና እዩ ዘይነግረና። ምኽንያቱ ብዛዕባ ከነኣን ጥራሕ እዩ ነጊርዎም፣ ግን ብዛዕባ ባሕሪ ኤርትራ ኣይነገሮምን፣ ብዛዕባ ነገስታት ኣይነገሮምን። ምኽንያቱ ብግሊ ግሊ ከሊሉ ስለ ዘሕለፎም። እስከ በልዎ፣ ነዚ ተስፋ እዚ ሲ ብኣኻ እየ ዝሓልፎ በልዎ። ነቲ ዝበልካኒ እስኻ ኢኻ ተሳግረኒ በልዎ። ነቲ ተዛረብካኒ እስኻ ኢኻ ተውርሰኒ በልዎ። ነቲ ተዛረብካዮ ኢድ ሰብ ኣይተገልግለካን እያ ንበሎ። እስከ ከምኡ ንበሎ፣ በቃ እስኻ ከምኡ ኢኻ ንበሎ። ተስፋይ እስኻ ኢኻ። ተስፋ ናይ ማሕበረይ እስኻ ኢኻ። ተስፋ ናይ ኤርትራ ንስኻ ኢኻ። ተስፋና ንስኻ ኢኻ። ነቲ ዝበልካዮ ቃል ትተግሃሉ፣ ከም ዝፍጸም ከኣ ትገብር እስኻ በይንኻ ኢኻ። ንቓሉ ኢልዎ መጽሓፍ ቅዱስ፣ ይተግሃሉ ከም ዝፍጸም ከኣ ይገብሮ ኢልካ። ብሩኻት፣ እዚ ቃል እዚ ባይ ናባኹምን ህያው እዩ። እዚ ኢኻ እስኻ ንበሎ። እስኻ እዚ ኢኻ። ኣየንበብኩን፣ በቃ ነቶም ዝተወከሉ። ንዓመታ ዝበልካያ ሳራ ንዓመታ ምስ ወዳ እያ ተረኺባ ንበሎ ብሩኻት። ሕጂ እውን ንዓይ ከምኡ ኢኻ። ሃና ከምኡ እያ ኮይና። ንሽሎሲ በይና ኣይተመልሰትን። ንብዓታ ሽዑ እዩ በቃ ደው ኢሉ ብሩኻት። ሳሙኤል መጺኡ። ያዕቤጽ ከምኡ ኢልዎ፣ ረኣዮ፣ ጸሎትኩም ከምኡ እዩ። ዶባተይ ኣግፍሓለይ ኢልዎ፣ ኣግፊሕሉ ዶባቱ። እስከ ከምኡ ንበሎ፣ እስኻ ተስፋ ኢኻ ንበሎ። እስኻ እሙን ኢኻ። ክጽሊ ከለኹስ ከም ትሰምዓኒስ ይፈልጥ እየ ንበሎ። ናብ መን ከም ዝጽልይስ ይፈልጥ እየ። ኣብዚ ኣለኻ ንበሎ። ኣብዚ ኣለኻ ንበሎ። ንቓለይ ትተግሃሉ ኢኻ ንስኻ በይንኻ በልዎ። ንቓልኩም ይተግሃሉ እዩ። ምኽንያቱ እዛኑ በቃ ናብ ጸሎት ጻድቃን ኢሉና፣ ናባይ ናብ ናትኩምን እዩ። ተስፋይ ብኣኻ ይሕጎስ ኣለኹ። ብኣኻ ብርሃን ኣሎ እግዚኣብሔር ደስታይ፣ መዓልተይ በቃ ባህ ዝብለኒ ንስኻ ስለ ዘለኻ ኢኻ። ኣየማርርን እየ ብዝፋንካ በልዎ። ኣብ ዝፋንካስ መልሲ ጸሎት ዝቕበለሉ እየ ንበሎ። ምኽንያቱ ንጴኒና እንተሪእኻ ተጉረምርም ኢኻ። ናብ ሽሎ እንተበኺኻ ግን ሳሙኤል ኢኻ ተምጽእ። እስከ ሳሙኤል ከነምጽእ ብሩኻት። ስጋብ ሕጂ ንጴኒና ርኢና ኣጉረምሪምና ኢና። ሃና ምጉርምራም እዩ ነይርዋ። ንጎኒ ምጥማት፣ ሓንካስ ዝኾነ ምርዳእ፣ ሓንካስ ዝኾነ ፍልጠት፣ በቃ ሎሚ ካባና ይተኣለይ ብሩኻት። ንቕድሚት ኣብ ሽሎ ኾንካስ በቃ ግረሙ። ሃና እኮ እንዳጸለየት ኮላስ ኤሊ እንታይ ድዩ መሲልዎ? ሰኸረት እኮ እዩ መሲልዎ። ሓደ ሓደ ግዜ ከምኡ መሲልዎ። ኣገልጋሊ እኮ እዩ ካህን። እሳ ግን ሽዑ እውን ምስ ኤሊ ነበረን ጉዳያ። ኣነ ግን ኣይኮንኩን ኢላቶ። በቃ ጉዳያ ምስ ኤሊ ዘይኮነ ምስ እግዚኣብሔር እዩ ምውርራድ ነይርዋ። እስከ ብሩኻት ጸሎትና ይሰምዖ እዩ። ኣታ ጸሎት ትሰምዕ እግዚኣብሔር ክንብሎ ኢና። ኣብ ጴኒኤል ዝጸለኽዎ ትሰምዖ ኢኻ፣ ኣብ ሕልፍኛይ ዝጸለኽዎ ትሰምዖ ኢኻ በልዎ። ንቓለይ ትተግሃሉ ኢኻ፣ ኣብ ዘበነይ ንቓለይ ትተግሃሉ ኢኻ በልዎ። ነቲ ዝጸለኽዎ ትተግሃሉ ኢኻ በልዎ። እቲ ብዝፋንካ መጽየ ዝጸለኽዎ ትተግሃሉ ኢኻ በልዎ። ሓቒፈይ እየ ዝምለስ በልዎ። ሓቒፈይ እየ ዝምለስ። ድንን እዩ ዝብል ብሩኻት። ኣምላኽናስ ድንን ኢሉ እዩ ዝሰምዓና። ሎሚ ኣብ ዘበንኪ ሃና ኩኒ። ሎሚ ኣብ ዘበንና ያዕቤጽ ንኹን። መልሲ ጸሎትና ነምጽእ፣ ንቀበል። ክትቀርብ ከለኻ ኣብ ሕልፍኝኡ፣ ኣብ ድኳን ክትቀርብ ከለኻስ ናብኡ ከም ትዓጥን ዘለኻ፣ ከም ዝሰምዓና ዘሎ፣ ሕጂ ኣብዚ ንጽልዮ ዘለና ይሰምዓና ከም ዘሎ እንዳተረዳእና ሎሚ ከነዕርግ ኢና። በቃ እስኻ ትሰምዕ ኢኻ ንበሎ። እንታይ ገይራ እያ ኣጋር? እቲ ዝርእይሲ ኣብ ዝርእየዮ ኢላቶ ምሽ? ሕጂ ኸዓ ንሕና እቲ ዝሰምዕ ኣምላኽ ክንብሎ ኢና። እቲ ተስፋ ዝህብ እግዚኣብሔር በልዎ። ኣብ ጴኒኤል ከምኡ እዩ። ኣብ ገዛኺ ከምኡ እዩ፣ ኣብ ኩነታትኪ ከምኡ እዩ፣ ኣብ ትሓስብዮ ንስኺ ከምኡ እዩ፣ ኣብ ትሓስቦ ከምኡ እዩ። ከምኡ ንበሎ በቃ። ኣነ ድሕሪ ሕጂ በቃ ተስፋ ኣብኡ ኣሎ ንበሎ። ኣየደንግጽን እየ። ኣምጽዎ ኣብ ቅድሜኹም ዘሎ ዘሸግረኩም ዘሎ፣ እስኻ ኣይትወርሰንን ኢኻ፣ ወዲቕካ ኣብ ቅድመይ ግን ክርእየካ ይበልዎ። እቲ ንረሲኣን ዝበጽሖም ኣይበጽሓካን እዩ። እቲ ንኻልእ ዝበጽሖም፣ ምኽንያቱ ንኻልእ ስለ ዝጥምቱ፣ ኣብ ካልእ ተስፋ ስለ ዝገብሩ እዮም። ኣነ ግን ኣብ ግሊ ግልኻ እየ ዘለኹ። ኣብ ሕልፍኛኻ ኣትየ ዝጽልዮ ጸሎት ትሰምዖ ኢኻ። ኣባ፣ ከምኡ ስለ ዝኾንካ ማሕበረይ ይባርኸካ ኣለኹ። ኣብ ንጽልዮ ዘለና እስኻ ስለ ዘለኻ ነባርኽ ኣለና። ኣብዚ መንጎ ንዓኻ ኢና ነምልኽ ዘለና፣ ንዓኻ ኢና ንጽሊ ዘለና። ነዚ እውን ስለ ትሰምዖ ንባርኸካ ኣለና። ኣባ፣ ጸሎተይ ስለ ትሰምዖ በልዎ። ኣነ ስለ ዝጽልየሎም ሰባት ክህንነት ተረዲእኒ ዝጽልየሎም ንስኻ መልሲ ስለ ትህብ ንባርኸካ ኣለና ንበልዎ። ኩሉ ትጽልዮ ኣብ እግዚኣብሔር እንታይ ማለት እዩ? ትቕበሎ ኢኻ። ዘካርያስ እንታይ ገይሩ? ጸልዩ ጸልዩስ ዓመታት ጸሎቱ ምስ ነውሐ እርጋን ናቱን ናይ ኤልሳቤጥን ምስ ረኣየስ እንታይ ገይሩ? ጸሎት ረሲዕዎ። ኣይከውንን ኢሉ። እንዳዓጠነ ከሎስ ኣይከውንን ኢሉ። እግዚኣብሔር ግን ዮሃንስ ሂብዎ። ብሩኻት ዮሃንስ ክውለድ ኢሎም እዩ። ዮሃንስ ካስኻ ኢኻ ትወሎ። ደው ምስ በልካ ኣብቲ ቃል፣ ኣብ ቦታ ሕልፈኛኻ ደው ምስ በልካ ሎሚ ንስኻ ኢኻ ትወልዶ። ሎሚ በቃ ይርሓቕ፣ በቃ ምጥርጣር፣ ተስፋ ዘደርቢ ዘበለ ይርሓቕ። ዑረት፣ ምሕንካስ። ኦ ሎርድ፣ ኣነ ጸሎተይ ስለ ትሰምዕ ይባርኸካ ኣለኹ በልዎ። ሎሚ ክንባርኾ ኢና። ኣብታ ተስፋ ዘለካ ንህዝብኻ ትዛረብ ኣምላኽ ንባርኸካ ኣለና። ንዓይ ከምቲ ዝሃብካኒ ተስፋ ብኸምኡ ስለ ዘድሓንካኒ ይባርኸካ ኣለኹ። እንታይ ዝብለና? ነቶም ዝተቐበሎ ዘበሉ ብስሙ ንዝኣመኑስ ውሉድ ኣምላኽ ክኾኑስ መሰል ሃቦም ኢሎም መሰል ውልድነት ስለ ዝሃብካና ንባርኸካ ኣለና። ቅድሚ ምድሪ ምምስራት ከተድሕነና ዝመደብካ ኣነ እውን ስለ ዝደሓንኩ ከም ቃልካ ይባርኸካ ኣለኹ። እግዚኣብሔር ጎይታ ሰራዊት እሙን ኣምላኽ ስለ ዝኾንካ ኣብ ማሕበርና ንባርኸካ ኣለና። ኣብ ህይወትና እሙን ስለ ዝኾንካ ነመስግነካ ኣለና። ሕጂ እውን መዓልትታትና ብተስፋታትካ ስለ ንባርኸካ ኣለና። ኣብ ዘበንና እግዚኣብሔር ሓድሽ ነገር ንርኢ። ምስክርነት ዘለና፣ ምስክርነት ዝበዝሓና ስለ ዝኾንና ነመስግነካ ኣለና። ኣብ ድኳንካ ብመጠን ዝበኸኸናዮ፣ ብመጠን ዝጸለናዮ፣ ዘማለድናዮ በቃ እግዚኣብሔር ስለ ንቕበል ነመስግነካ ኣለና። ንፍልጠት ኣምላኽ ዝጻረር ኩሉ ናይ ጸልማት ኣሰራርሓ ብሽም የሱስ ይፍረስ ይብል ኣለኹ። የስ፣ ነዚ ቃል እዚ ዝጻረር ዘበለ ሎሚ ፍረ ዘይብሉ ይኹን ኢልና ብሽም የሱስ ንረግሞ ኣለና። ኣብ ነፍሲ ወከፍና ግን 100፣ 60፣ 30 ክፈሪ ብሽም የሱስ ይተሓተም ንብል ኣለኹ። ብሽም የሱስ ይተሓተም ይብል ኣለኹ። እግዚኣብሔር ሎሚ በቃ ስለዚ ቃል እዚ ስለተሓተመ ንባርኸካ ኣለና። እግዚኣብሔር ካብ ጎዳጉድና ስለ ዘውጻኻና ነመስግነካ ኣለና። ሕጂ እውን እግዚኣብሔር ብኣኻ ስለ ንሰግሮ ቀጽርታትና ንባርኸካ ኣለና። ኩሉ ተሰርሐ ባና ደው ስለ ዘይብል ንባርኸካ ኣለና። ያሪኮ ከም መጠን ምኽባቡ ቅድሜና ስለ ዝወደቐ ንባርኸካ ኣለና። ስለ ኩሉ ነገር ተመስገን። ኣሜን። ብሰላም ኪዱ።